ሰላም ሰላም ኣሕዋት፣ ደዊሎም ኣውፂኦምና። ሻውሾም ደዊሎም ናይ ኣውፂኦምኒ። ያ፣ ኣነ ተዓፂካ ዝረኽበካ ነበር። ያ፣ ደዊሎም ኣውፂኦምኒ፣ ሕጂ ግን ኣትየ ኣለኹ። ናባ፣ ኣቲኻ ኣለኻ? ኦ፣ ኣትየ ኣለኹ፣ ደሓን በቲ ቪድዮ ክድውለልካ እየ፣ ሃ? ኦኬ፣ ኦኬ። ዕፀው ንቡ፣ ኦኬ። ያ፣ ክዓፅዋ ኣለኒ እዛ ሓንቲ መሰንጀር። ሓበሽ ረበሽ። ኣታ ኩርማጅ ዲኻ ትበሃል ወላ እንታይ ኢኻ ትበሃል? ኣይትደውለለይ እኮ ኢለካ፣ ኣታ ብሩኽ። ደዊልካ ኣውፂኻና። ኣሎ ዲኹም ተስፋ ብርሃን? ተስፋ ብርሃን እንተሎ ክርእየ፣ ንዑ ክድውለሉ እየ። ተስፋ ብርሃን እንተለኻ ደውል። መጀመርታ ተስፋ ብርሃን እንተለኻ። ተስፋ ብርሃን እንተለኻ ደውለለይ። ምልክት ጌርካ ኔርካ ዓንተወ። ኩርማጅ ኣይትደውለለይ እስከ፣ ብሰንክኻ ኣይትዓጽ። ኣብዚ ብቪድዮ እንዳረኣኹን መሰንጀር ኣይትደውሉለይ። ሻውሾ ማለት ተስፋ ብርሃን እስከ ረእዩ። ኣለኻ ተኾንካ ተስፋ ብርሃን ምልክት ግበረለይ። ኣሙሌ። ንዕኡ ከይደወልካሉ እንቋዕ ንዓይ ደወልካለይ። ንምንታይ ኢኻ ትድውለሉ? ኖ፣ ስለ ብዙሕ ንዕሉ ይዛረብ ዘሎ ክሰምዖ ደልየ ነይረ። ኣገዳስነት የብሉን ሙሌ። በዓል እዚ ቆልዑት ሕንቃቐ እዮም። ዘደውል የብሉን። ንስኻ እታ ተድልየካ ነገር ትዛረብ፣ ምስ ተድልየካ ምስ ኣሕዋትካ ትራኸብ፣ ተወዲኣ። እዚ ከምዚ ኢሉ ስለ ዝተዛረበ፣ ከምዚ ኢሉ ሓሳቡ ክንሰምዕ ኣለና ገለ መለ፣ ንምንታይ ግዜና ንቐትል? ዘገድስ ኣይኮነን። ብሕንቃቐ ዝተሓሰብ የለን። የስምዖ መን ምዃኑ። ይስማዕ ኣለኹ ድየ? ወ ስማዕ ኣለኻ። ስማዕ ኣሎ ዲኻ? እስከም እንደ ጽሑፍ ንዓይ ይረኣየኒ የለን። ይስማዕ እንተልየ። ኣሕዋት ስማዕ ኣሎ ድዩ? ብሎክ ገብሮም ኢለ እንደ ግን ኣብዚ ተኣብየን ኢለ ምጽእ። ናይ ንወላ ሓንቲ። ኦኬ፣ ይስማዕ ኣሎ ብላ ኣሎ ሳሚ። ኦኬ፣ ቴንክ ዩ ኣሕዋት። ያ። መጀመርታ ሰላም ኩላትኩም። ሕጂ እንታይ ክብለካ ሙሌ ዓርከይ፣ ቅድሚ ናብቲ ሓሳበይ ምእታወይ፣ ሓፈሻዊ ትሒዝካዮ ዝነበርካ ርእስቲ ድሒረ እንዲኣትየ ጥራሕ ወዲ ቀሺ ክዛረብ ሰሚዐ፣ ዞቢዞ ብዛዕባ ዝነበረ ሰላማዊ ሰልፊ ምዃኑ ናተይ ግምታት ወሲደ፣ ብዛዕባኡ እውን ኣነ ንባዕለይ ላይፍ ክኣቱ እንዳሓሰብኩ ኣጋጣሚ ንዓኻ ስለ ዝረኣኹካ ግን እኹል ስለ ዝኾነ ማለት እዩ። ሕጂ ተስፋ ብርሃን ዘደውል የብሉን፣ ዋላ ተስፋ ምህረት ዘደውል የብሉን። ምኽንያቱ ግዜኻ ጥራሕ እዮም ዝቐትሉ። ንሳቶም ዕላምኦም እንታይ እዩ? ንስኻ ብዛዕባ እቲ ሓሳብካ ምስ ኣሕዋትካ ዘለካ ነገራት ወይ ክትዘራረብ ትደልየሉ ነገራት ከምዚ ዓይነት ላይፍ ትኸፍት እሞ መፂኦም ኣብ ኮለል የእትዉኻ። ብዘይ ዋላ ሓደ ፍረ ሰዓትን ፈረቓን 2 ሰዓት ጌርካ ትምለስ ማለት እዩ። እዚ እዩ እቲ ዕላምኦም። ስለዚ ግዜና ዘቕትል የብልናን። መን ኮይኑ እዩ ተስፋ ብርሃን ብሕንቃቐ ንሕዞ ንሕና? እንታይ ክሕንቀቑ? ሃልይዎ ከይዱ ምስ ኣሕዋት ይዳወል። እዚ ሕንቃቐ እዩ ንኩሎም ክሳይ ገይርዎም። ብዘይ ቀልዓለም ክንዛረብ ማለት እዩ። ሕንቃቐ ኣሕዋትና ገዲፍና ንዕኦም ነቀባጥር፣ ኣሕዋትና ገዲፍና ምስኦም ሕግብግብ ንብል። እዚ ዓይነት ሕንቃቐ እዩ ኣብ ልዕለና ኮይኖም ሸሸ ክብሉ ኣኽኢልዎም ማለት እዩ። ሰብ ተኸባቢሩ ይኸይድ፣ ተደፋፊሩ እንድሕር ከይዱ ከዓ እቲ ባይታ እዩ ዝፈርዶ። ካልእ ዋላ ሓደ ነገር የለን። ስለዚ ናብታ ኣምፂኣትካ ዘላ እንተዘይኮይኑ እምበር፣ ስለ ዝተቃወመ ንሱ ሕማቕ ሓሳብ፣ ፍሉይ ዝኾነ ሓሳብ ስለ ዘለዎ ካብዚ ናትና ወይ ከዓ ከምዚ ስለ ዝብል ዘሎ ብዛዕባና ይበል ከም ድልየቱ። ሜዳ ፌስቡክ ጎልጎል እዩ፣ ሓታት የብሉን። ከም ድልየቱ ክኸይድ ይዓንድር፣ ዘዛርብ የብሉን ማለት እዩ። ሓፈሻዊ ግን ናብቲ ዝኸይድ ዘሎ ትማሊ ብናይ ድገ ኣነ ብዘይ ቀልዓለም ጸባ እየ ሰትየ ሓዲረ። ብጣዕሚ ዘሐጉስ ትብዓት ዝውንን ዘረባ እዩ። ከምዚ ዓይነት ዘረባ ካብ እንደማንም ኣይመጽእን እዩ። ብዘይ ቀልዓለም ንልዕሊ 10 ዓመት ልዕሊኡን በጃኹም እየ፣ በጃኹም እየ፣ በጃኹም እየ እንዳተባህለ ኣብ ዘየለውሉ፣ ኖ፣ ከምቲ ክንዘራረቦ ወይ ክንጸሓሕፎ ዝሓደርና ማለት እዩ። ትማሊ ትማሊ ዝሓለፈ ዝኸድኩሞ ሰላማዊ ሰልፊ ዋላ ሓንቲ ፋይዳ ኣይረኸብኩምን። ሓድሽ ገጽ ዝበሃል ኣይረኣኹምን። በዓል ድገ እዮም ጸኒሖምኹም ኣብኡ። ንስኻትኩም ኢኹም ጸኒሕኩሞም። ሓድሽ ገጽ ተሰሪሑ ዝመጸ ዋላ ሓደ ነገር ኣይነበረን። ስለዚ ኩሉ ሻዕ ንሕና ኢና ንኸይድ ዘለና፣ ንሕና ኢና ዋጋ ንኸፍል ዘለና። ንምንታይ ግን ከምታ ንብላ ማለት እዩ፣ ንምንታይ እዩ ብኣና ፍቕሪ ክሽመት ዝድለ ዘሎ? ንሕና ብዋጋ ኤርትራ ንተኽሎ ጽልኢ የብልናን። ንሕና የእዳውና ሕጹብ እዩ ከም ጲላጦስ ኣብዚ ዝኸይድ ዘሎ ጉዳይ ማለት እዩ። ፍቕሪ እንተዘይኮይኑ ጽልኢ የብልናን። ኦኬ፣ ምስ ሽዋ ኮይኖም እኮ ንሳቶም ጥፍኣት ናይ ህዝቢ ትግራይ ይደልዩ ኣለዉ። ነዚ ንሕና ጽባሕ ንግሆ ዋጋ ንኽፈለሉ ሰባት ኣይኮነን። ምኽንያቱ ኢድና ዘንበርናሉ ስጋብ ዘይኮነ ማለት እዩ። ካብዚ ነጻን ንጹሃትን ብምዃንና ከዓ ሓንሳብ ሻውሽ። ኦኬ። ኣብ ዘለኹም ኣሕዋት ምሳይ ተሰማምዑ ኣይተሰማምዑ፣ ኣብ ገዛይ ዝመጸ ሰብ ትጸርፍዎ ብሎክ ጥራሕ ዝገብረኩም ዘሎ ንጹር ክነግረኩም። ምሳይ ተሰማምዑ፣ ዋላ ምሳይ ናይ ነዊሕ ስምምዕ ኣለኩም፣ ኣብዛ ምሳይ ኮይኑ ዝዛረብ ዘሎ ሰብ ብጸርፊ ዝፍታሕ ነገር ስለዘየለ ዝጻረፈ ሰብ ብሎክ። ኣነ ዝጻረፍ የለኹን፣ ዝጸረፍኮ ሰብ የለን። ኣብዚኣ ዝጻረፍ ከኣ ተጻዋርነት የብለይን። ቅድሚ ሕጂ ምልሰልኩም ዝጻረፍ ገለ ነይረ። ሎሚ ዝጸርፎ ሰብ ዝምልሰሉ ሰብ የብለይን። መልሲ ብሎክ ጥራሕ። ተጋሩ ኣሕዋትና ቦታ ስኢኖም ኣለዉ ፌስቡክ። ጸይቡና ኣሎ 5000 መሊኡ። ክንጉሕፈኩም ጥራሕ ኣነ ንጽርቲ ክነግረኩም። ምሳኹም ዘደኻኽም፣ ምሳኹም ዘተሃላልኽ የብለይን ኣነ። ሰምዕ ደሊኻ ጸኒንካ ስማዕ። ሓሳብ ኣለካ ዕድል ሃበኒ ንኽበካ እየ። ትጻረፍ ተኾንካ ኣብዚ ግን ቦታ የብልካ። ድሮ ሰለስተ ሰብ በጺሐ ብሎክ ገብር ኣለኹ። ብሎክ ጥራሕ። ነፋጥ በሃልካ። ኖ፣ ስታም ይብሉ እስራኤላውያን። ስታም እዩ። ናይዚኦም ዋላ ሓደ ነገር ዝገብርዎ የብሉን ወዲ። ያ፣ ያ፣ መቐጽል ሕጂ። ሕጂ ብሓፈሻ ዋላ እቶም ኣሕዋትና ዋላ ሕጂ እኮ ከምኡ እዮም ዘለዉ። ዋላ እቶም ኣሕዋትና ዋላ ሕጂ ፍቕሪ ክሽምቱ ኢሎም ሲ እዚ ዝኸይድ ዘሎ፣ ንሕና በይንና ኢና ትብልዎ ዘለኹም ከምኡ ይትበሉ ዶ ገለ መለ ንብልን ፈረቓን እምበር መን ኣለና? በይንና ብዛዕባ ሕውነት፣ ብዛዕባ ፍቕሪ፣ ብዛዕባ ሰላም ንዝምር ኣለና። በይንና ስጋብ ዝሃለና ከዓ በይንና ኢና ንብል። ዘየለ፣ ኣነ ዘየለ ራሻይዳ፣ ሕጂ ናይ ራሻይዳ ክዳን ከዲነ ንወዲ ኣከለጉዛይ ንዓ ራሻይዳ ምሰል ኣይብልን። ኣነ ዘየለ ወዲ ሓማሴን ናይ ሓማሴን ክዳን ተኸዲንካ ወዲ ኣከለጉዛይ ንዓ ሓማሴን ኣይምሰል፣ መታን ፍቕርን መታን ሓድነትን ክህልወና ኣይብሎን። እንታይ ኣምሲለ? ወይ ከዓ ኣነ ይከውንን እየ። ንምንታይ? ኣነ ኣከለጉዘታይ ኮይነ እየ ዝመጽእ ዘለኹ። ብንጹር ዋላ ብሕጂ ዝግበር ሰላማዊ ሰልፍታት እንተ ደኣ ሃልዩ፣ ካብዛ ናይ ትማሊ ናይ ጀኔቫ ተማሂሩ ነብሲ ወከፍ ሰብ ወዲ ኣከለጉዛይ ምዃኑ ኣመስኪሩ ብጽኡነቱ ከረጋግጽ ክኽእል ኣለዎ። ተጋሩ ከዓ ኣብዚኣ ግን ሓንቲ ብንጹር ጸላእትኹም ክተለልዩ ህዝቢ ኢኻ ቅድሚ ሕጂ ተዛሪብካ ናይ ቅድሚ ህዝቢ ከዓ ክምልሰልካ ዘለኹ ነገራት ኣላ ሻውሾ። ኦኬ። ኣብ መገዲ ከለና እዚ ሰልፊ ናይ ኣከለጉዛይ፣ ዘይ ኣከለጉዛይ ጥራሕ ኢኹም ኣከለጉዛይ ምጸንሑ ከምኡ ኢልካኒ። ሽዑ መሊሰልካ ክሽቁጥላ ኢሎም ቆሪጾም እታ ቪድዮ ኣውጺኦማ ነይሮም። ያ ይኾን እዮም። ኣውጺኦም ሸር ብለዋ ነይሮም፣ ናባይ ወሲዶም ኣሎ ደሓር ወላ ክርእዮም ይኽእል እየ ኣብዚ። ሕጂ እንታይ ክብለካ ደልየ? ኣብቲ ሰዓት እቲ ኣብ መገዲ እየ ዘለኹ ኣነ። እቲ ሰልፊ ዝተባህለ ከዓ ብደቂ ኣከለጉዛይ ተባሂሉ እቲ ሰልፊ፣ ብደቂ ኤርትራ ተባሂሉ ተጸዊዑ። ብኣከለጉዛይ ኣይተጸውዐን። ትሕዘለኻ ኢለካ ሽዑ ናብ መገዲ ከለኻ። ሻውሽ ዓርከይ፣ ኣብዛ መኪና ዘለና፣ እታ መኪና ዋናኣ፣ ኣብታ መኪና ዘለና ሓሙሽተና ኣከለጉዛይ ኢና። እታ መኪና እውን ናይ ኣከለጉዛይ ኢለካ። ንሕና ኣብዚኣ ዘለና እያ ንፈልጥ እምበር፣ ኣብኡ ጸንሓና ሰብ ንፈልጦ የብልናን ኢለ መሊሰልካ። ሓቀይ? ኦኬ። ኣብኡ ምስ ከድና ግን እታ ትማሊ ድገ ዝተዛረባ እኮ ኣኪቡ እዩ ተዛሪቡ። ወላ እቲ ሽዑ እኮ እዋ፣ ወይለካ እንታይ እዚ መዓልቲ እዚ? ኣለዉ ዶ ደቂ ካልእ ኣውራጃ ኢሉ ሃሰስ ኢልና፣ እቶም ንፈልጦም ሰባት ኢና ርኢና። ካልእ ሓድሽ ገጽ ኣይረኣናን፣ ተረዲእካኒ? ሽዑ ወጺና፣ ከምቲ ንስኻ ዝበልካዮ ተመሊስካ፣ ከም ቀደምካ ሓቂ ትዛረብ ተለኻስ ክትዛረብ ኢኻ ኢልካኒ። እስከ ደሓን ሎሚ ንስገሮ። ኣብዚ ናይ ትግራይ ህዝቢ ይልብም ይኸውን ኢልና ነጢርናዮ። ተዘራሪብና ኢና እውን። ትማሊ መሽሙስ ኣፈዲሕኒ ከማን፣ ነጋ ወዲ ኣከለ ማለት እዩ። እታ መኪና ዝበልካያ ሲ ጽሒፍዋ። ተየጽሓ ተዛረብኳ ነይረ። ንጹር ክነግረካ። ኣብታ ገጻት ፌስቡክ ግን ለጢፉ ገዲፉ ዋሪድኒ ማለት እዩ። ካብታ ሰልፊ ወዲና መኪና ምስ ደየኩስ ዋይታ ሻውል ዝበላ ኮይና ኢለ። ሕጂ ድሕረና ክንደይ መዓልቲ ሰልፊ ወፂኡ ኣሎ ድጋ ሓውና ማለት እዩ። ቅድመና ክንደይ መዓልቲ ወፂኡ ኣብኪሩ ይፈልጥን እዩ። ንሱን ጣዕመ ተዋሳኢ ጠቕላላ ኣብኪሮም ኣይፈልጡን እዮም። ተወዲእዎም። ብስም ኤርትራ ከሽቐጥ ርእይዎ ኣለዉ። ሕጂ ጸላእትና ሰራየ ይበለ፣ ጸላእትና ሓማሴና ይበለ፣ ዓንሰባ ይበለ። እንታይ ኢሉ ንሱ? ደቂ ኮሎግዛይ ንዕነ ቅድሚት ውፅኡ ኢሉ። ወፂኦም። ደቂ ካልእ ኣውራጃ ተልኹም ከዓኒ ኣለና በሉ ኢሉ። እዚኣ እንታይ ሕጂ ኣብታ ሰዓት እዚኣ ከምኣ ደይገበርናዮ ንሕና ከ እንታይ መሲልካ? እስከ በቃ እቲ ጽልኢ ዝኸይድ ዘሎ ሲ ናብ ፍቕሪ እስከ ይመለስ። ሎሚ ኣብ ናይ መንነት ሕቶ መፂእ ኣሎ ተባሂሉ ኢና ንከይድ ፀኒሕና። ተረዲካኒ? ኣብቲ ናይ መንነት እውን ነናብ ዘድልያ ሰብ ከከይዳ ገጋንታ ፈልያ ማለት እዩ። እታ ናብ ደርጊ ተኸይድ ናብ ደርጊ ከይዳ፣ እታ ናይ ቅድሚ ሕጂ ዝነበራ ሕሉፍ ቦታ ከዓ ናብታ ዝነበራ ተመሊሳ። እዚኣ ንምባል ኣነ ዛስዋያ ኻኒ ሽዑ ከምኡ ኢለ ዝመለስኩ ከዓ ልዕሊ ማንም ሰብ ኣነ ንስኻን ዝያዳ ንፋለጥ ሰባት ግን ከምዚ ንዓኻ ክሃርም እሞ ንሱ ወተስፋ ዝገሓልከ ንሱ እኳ እዩ። ትዝክር ዲኻ? ያ ኢለካ እየ ማለት ሲ ከም ቀደምካ እንድሕር ሓቂ ትዛረብ ኣለኻ ካብ ሰላማዊ ሰልፊ ምስ ተመለስካ ኣነ ርግፀኛ እየ ደቂ ኣከለጉዛይ ኢና ጥራሕ ዝወዓልና ክትብል ኢለካ። ኣይተባህለትን ከምዚ ትብሎ ዘለኻ ሕድገታት እዚ እወ፣ ሕጂ እዚ ሕድገታት ዶ ማይ ሕድገታት ገለመለ ዝበሃል ንዓና ከም ሕብረተሰብ ዝቐተለና እዚ ነገር እዩ። ኣብ ምንታይ ኢኻ ሕድገታት ትገብር? ተስፋ ብሎክ ጌርካ ዕርፍ እያ እኮ። እወ፣ ንምርባሽ ስለ ዝኾኑ። ያ፣ ያ። ጥዑይ ስም ከማን የብሉን። ስምካ ጌርካ ምጻእ ቅበለካ። ሕጂ ግን ንዓ ጥፋእ ካብዚ ኣንበሳዊ። ሕማቕ ኣይተዛረበኒ ግደፍ። ኣበይ ከ ከይዱ ጸኒሑ ነይሩ? ተዛረብ እንዴ፣ ናይ መሻወሽ ዓርኪ። ተዛረብ። ቀጽል። ያ፣ ሕጂ ሕድገታት ሲ፣ ወተስፋዝጊ፣ ሕድገታት ተጌርካለይ ጥራይ ሕድገታት ገብረልካ ዝኽእል። ዓመት ዓመት ሕድገታት እንዳገበርኩልካ ኣነ ከም ንግደት ኣይከይድን። ንምንታይ ዓመት ዓመት ሕድገታት ይገብረልካ? ሕጂ እቲ ክኸውን ዝግብኦ ይኸውን እዩ ዘሎ እኮ፣ ንሪኦ ኣለና። ብመንነት ድዩ ተላዒሉ? እወ፣ ናብቶም ናትና መንነት እዮም ዝብልዎም ከይዶም። ዋ፣ ረእዮ እሞ፣ 20 ሰነ ተብዕል ኣለኻ እኮ። ንበሎ እኮ። እቶም 20 ሰነ መዓልቲ ስውኣት ዶ መዓልቲ ገለመለ ኢሎም ዘብዕልዎ፣ ምስቶም ዝቐተልዎም ኣምሓሩ ኮይኖም እዮም ወጊኖም ሕጂ ኮ ዝብሉ ዘለዉ። ያ። ናይ ምንታይ ዲኻ 20 ሰነ ደኣ ተብዕል ኣለኻ? መን ዝቐተለልካ? ኣምሓሩ እዮም ቀቲሎምና። ኣምሓሩ እዮም ኣብ ሰንበት ጠላም ከምዚ ገይሮምና። ኣምሓሩ እዮም ኣብ ሽዕብ ከምዚ ገይሮምና። ኣምሓሩ እዮም ኣብ ቅብጸት ከምዚ ገይሮምና እንዳተባህለ ንዓመታት ዝተጎስጎሰሉን ዝተሰርሓሉን ወይ ከዓ እቲ ሓቂ እቲ ክውንነት እዩ። ኣብዚ ጉዳይ እዚ ምስ ኣምሓሩ ወጊኖም ሕጂ እዚ ነገራት እዚ ክገብሩ ከለዉ ንስኻ እንታይ ኢኻ ትገብር ዘለኻ ከም ሰብ? ሕጂ ትማሊ ኣጋጣሚ ምስ ወዲ ክንፉ ተዳዊልና ኢና። ተረዲእካኒ? ማለትሲ ክመጽእ ሓሲበ ነይረ ጀኔቭ። ደሓር ግን ብሽም ኤርትራውያን ይኸውን እቲ ሰላማዊ ሰልፊ ነው። ዘይምምጸይ ሕጂ ድሕሪ እዚ ዘረባ ይጣዕስኒ። ተረዲእካኒ? ምኽንያቱ ከምዚ ዓይነት ዘረባ ክዝረብ እዩ ዝብል ግምት ኣይነበረንን። ኩሉ ሻዕ ዓቢጥናዮ ስለ ንኸይድ ዘለና። ግን ዞቢዞ ኣሕዋተይ እዮም ኢሎም ኣካለዮም እፈልጥ እየ። ኣብዚ ዓዲ ናይ መጀመርታ ሰላማዊ ሰልፊ ኣብ ፍራንክፈርት ምስ ተገብረ ምስ ረኣናዮ ብሽም ኤርትራውያን ክሽቀጥ ምስ ጀመረ ድሕሪኡ 1000 ግዜ ሰላማዊ ሰልፊ ተኻይዱ እዩ ኣብዚ ዓዲ። ተንከስ ኢለ እግረይ ኣይከይድን። እንታይ ኣምሲለ እየ ብሽም ኤርትራውያን ዝኸይድ? ብሽም ኣከለ ጉዛይ እንተ ደኣ ኮይኑ ብትኽክል እቶም ደቂ ኣከለ ጉዛይ ከምዚ ንገብሮ ዘለና ብኣና ንሰርሖ እንተ ደኣ ኮይና እቲ ንደኽሞ ዘለና ግን ዋላ መንገዲ ሰለስተ መዓልቲ ይኸውን ይኸይድ ይኸይድ ንፈረቓ። ብሽም ኤርትራ ኣነ ኣሕዋተይ ጠርኒፈ ኣሕዋተይ ከምዝን ከምዝን ኢለ ምሽ ትዝክር ሓደ ግዜ ንዕልል ነርና ኣጋጣሚ ኣብ ናይ ብሩህ መጻኢ ዝነበረሉ ኣኼባ በይነይ ምስ መጻኹ ቢለ ወላቶም ደቂ ኣከለ ጉዛይ ትምናዕ መዓር እንታይ ደሊኻ እዮም? እንታይ ደሊኻ እዮም ደቂ ኣከለ ጉዛይ ኣብዚ ክመጹ? እዛ ኩላ ኣከለ ጉዛይ ኣከለ ጉዛይ ኢልካ ትእክባ መንእሰይሲ እንታይ ደኣ በይንኻ ትመጽእ? እሞ ንሳቶም ደኣ እቶም ደቂ ሓማሴን ክመጹ ሳይንመጽእ ኢና ኢሎም ኣብዮም። ሓቃቶም። ሕጂ ንደቂ ሰላማዊ ሰልፊ ክስራሕ እንተ ደኣ ኮይኑስ ንደቂ ኣከለ ጉዛይ ኣሚንካ ይስራሕ። እንታይ ክትገብር ኢኻ ንደቂ ኣከለ ጉዛይ ኣሚንካ? እቶም ደቂ ኣከለ ጉዛይ ከዓ ክጎርሑን ክልብሙን ኣለዎም ኣብ ሰዓት እዚ ማለት እዩ። እዋን ፍለ ፍለ እዩ። ካልእ ዋላ ሓንቲ ነገር የለን። ኣንሕና ከዓ ንኣከለ ጉዛይ ገዲፍና ምስ ካልእ ሕብረተሰብ ዋጋ ንኸፍለሉ ነገር የለን። ዋላ ሕጂ ዘይለቦም ኣሕዋት ኣለዉ። ምኽንያቱ ትሪኦ ነርካ ኢኻ ዓንተ ወይ ንፀሓፍ ነርና ኣብ ገለገለ ከም ሃጠው ቀጠው ዝሓስብዎ ነዚ ማለት እዩ። ንመን እዮም? ነቶም ኣብ ፀግዖም ዘለዉ ኣጆኻ ገለመለ ዝብልዎም ሓደን ክልተን ደቂ ካልእ ኣውራጃ ንዖም ንምሕጓስ ዝገብርዎ ነገር እዩ። ሙሉእ ኣነስ ንዓኻ ንሙሉእ ቀቲለ ወይ ከዓ ንሙሉእ ሃሪመ ንሙሉእ ፀሪፈስ ምስ ወዲ ሓማሴን ፍቕሪ ክተክል ይደሊ ገደል ዶ ይኣቱ? ሕጂ ንፁር እዩ ክቕመጥ ዘለዎ። ኣብዚ ብሽም ኤርትራውያን ንሕና ንፍደዮ ሕነ የብልናን፣ ብሽም ኤርትራውያን ከዓ ንገዝኦ ፍቕሪ የብልናን። እዚ ዝኾነ ሰብ ክፈልጦ ዘለዎ ማለት እዩ። ዋላ እቶም ተጋሩ ኣሕዋትና ነዚ ዝኸይድ ዘሎ የስተውዕሉሉን ይርእይዎን ኣለዉ። ብሽም ኤርትራውያን ንዓና ክሽቅጡና የብሉን። ብትኽክል ጸላኢኦም፣ ብትኽክል ምስቲ ስርዓት ወጊኑ ዘሎ፣ ብትኽክል ምስቲ ፌደራል ወጊኑ ንጥፍኣቶም ጠጠው ኢሉ ዘሎ ሕብረተሰብ ከለልይዎ ክኽእሉ ኣለዎም። እዚ ምባል ፅልኢ እንተ ደኣ ኮይኑ ይሸከምዎ ፅልኢ። ድከ ዝተዛረቦ ትማሊ ንዕመ ኣብዚኣ ኩኑ እቶም ደቂ ኣኮለ ጉዛይ እስከ እቶም ካልእ እንተለኹም ከዓ ኣለና ዝበሉ እዚ ከም ፅልኢ እንተ ደኣ ሓሲቦሞ ይሕሰቦ። ዝጎድለና የለን እኮ። ተፈራሪሕካ ይንበርኒ እዩ። ክሳብ ሓማሴን ከምዚ እዩ፣ ሰራየ ከምዚ ክሳብ ዘይበልና፣ ኣሕዋትካ ኣውፂኻ ፈሊኻ ካልኦት ከለኹም ዲኹም ኢልካ ምሕታት፣ እዚኣ ፀገም ገይሩ ዝወስዳ ክወስዳ ጥራሕ እዩ ዘለዎ። ዔርና ተዓመቶ። ኣነ ወረ ብንፁር ሲ ምስ ኣነ ባዕለይ ዝብሎ ማለት እዩ፣ ናይ ካልእ ዝብሎ ይፈልጥ። ኣነ ባዕለይ ዝብሎ ብንፁር ደቂ ሓማሴን ምስ ስርዓት ህግደፍ ኮይኖም ንጥፍኣት ደቂ ትግራይ ጠጠው ኢሎም ኣለዉ። እዚኣ እየ ዝብል። ኣይኮነትን ዝብል እንተ ደኣ ሃልዩ ክማጎትን ክካትዐኒ ንኽእል። ፀላኢኡ ገይሩ ዘቐምጠኒ እንተሃልዩ ከዓ የቐምጥ። ኣብዚኣ እዚኣ ካብ ነብሰይ ዝብለለ የለን። ንፁር ማለት እንዳነፀረ ክትከይድ። ኦኬ፣ ደቂ ሓማሴን ሲ ንፁር ኩሉ ግዜ ዓመታት ደገፍቲ ናይ ስርዓት እዮም ተባሂሉ። ኩላ ዝደግሞ እዩ ማለት፣ ተረዲካኒ? ከምዚ ንሙስሊምነት ፍቶ ከምዚ ገለ ኢለ ኣይኮንኩን፣ ንፁር እየ ዝዛረብ ገለ ሓተካ ኣነ። ሓደ ነገር ግን ንስሕቶ ስሕተት ኣሎ። ኣነ ዝሪኦም ንዓይ ዘጋጥሙኒ ብጣዕሚ ብዙሓት ደቂ ሓማሴን ዝመስሉ ዝነበሩ ደቂ ሰራየ ኣለዉ። እዚኦም ከምንታይ ኢና ክነቕምጦም? እታ ብልጫ እንታይ ድያ? እታ ብልጫ እንታይ ድያ? ትማሊ ዲ ገለ ከማን ምስ ገለገለ ሰባት ንዕለላ ነይሩ። እቶም ደቂ ሰራየ ነቶም ኣብ ምስ ስርዓት ህግደፍ ዘለዉ ይሕዋቶም ፎ ኢሎሞም እዮም። ልክዕ ከምዚ ንሕና ፎ ዝበልና እዮም። ደቂ ሓማሴን ግን ኣበናይ ሰዓት? ብራቮ። ንማዕበል ከዋርድዎ ዝውዕሉ ደቂ ሰራየ ማእለያ የብሎም። ንወዲ ሰውራ ከዋርድዎ ዝውዕሉ ደቂ ሰራየ ናትና ኣይኮነን ዝብልዎ ማእለያ የብሎም። ኦኬ። ግን ኣነ ኣብዛ ዓዲ ዝፈልጦም ግን ህግደፎም ተቃወምቶም ተኣኪቦም ሕጂ እንታይ እዩ? ሕጂ እንታይ እዩ? ኦረዲ እቶም ደቀቕቲ ሰባት ኣይኮናን ንርኢ ዘለና። ኣነ ዝሪኦ ማለት እዩ። እቶም ደቀቕቲ፣ እቶም ኣብዚ ሶሻል ሚድያ ወፂኦም ዘብሉ። ንሄኖክ ልቦና ዓገብ ዝብሎ ወዲ ሓማሴን የለን። ኣብ ዲያስፖራ ኮይኖም እዮም ንፊሊጶስ ዝጣበቑ። እታ ሕቶይ ብንፁር ኣይመለስክያን ሻውሸ። ተረዲኣትኒ እኮ፣ ተረዲኣትኒ እኮ። ዓቢ ሲቪክ፣ ሓደ ብርጌድ ዝኣክል ሲቪክ ማሕበር ናይ ሰራየ ኣሎ፣ ሓቀይ? እዎ። ኣብዚ ግን ትፈልጥ ኢኻ፣ ናይ ህግደፍን ናይ ተቃወምትን ዝብሉ ኩሎም ብሓባር ምዃኖም። ብሓባር ምውዓሎም ኣይኮነን ትሕቶ። ተረዲእካ? እንታይ እንድሕር ኮንካ ኢኻ ትሓብር? እዚኦም ብዛዕባ ፖለቲካ ኤርትራ የገድሶምን ኣሎ ሕጂ። ብዛዕባ ኣሕዋቶም ጥራሕ እዮም ዘገድሶም ዘሎ። እዋ፣ ኣነ ንስኻን ግን ወዲ ኮሎ ግዛይ ድዩ ዋላ ወዲ ኳዕቲት ህግደፍ ተኮይኑ ምሳኻ ኣይቀርብን እዩ። ጌጋ ከም ዝነበርና ሕጂ ይርዳእና ኣሎ። ጌጋ ከም ዝነበርና ሕጂ ይርዳእና ኣሎ። ኣነ ብውልቀይ ማለት እዩ። ጌጋ ከም ዝነበርኩ ይርዳእና ኣሎ። ምክንያቱ ሓወይ ሻዕብያ ኮይኑ ሻዕብያ እዩ። ንዓይ ንውልቀይ። እወ፣ እዚ ውልቃዊ እዩ። ተረዲእካ? ኣነ ንውልቀይ ከዓኒ ከማኻ ወይ ከዓ ከምዚ ትብሎ ዘለኻ እየ ዝብል ነይረ። ኣብዚ ሕጂ እዋን ግን ንወዲ መን እዩ ሓወይ ዝንፅለሉ? ኣብ 2016፣ ኣብ 2016 ካብቶም ደቂ ዓደይ መተዓቢተይ ጀሚረ ኣብ እስራኤል ዝነብሩ ዘለዉ እዚኦም ህግደፍ እዮም ክንንፅሎም ኣለና፣ እዚኦም ህግደፍ እዮም ክንዛረቦም ኣለና ኢለ ዝጥቅዖም ዝነበርኩ ሓደ ብሓደ ስእሎም ስጋብ ሕጂ ኣሎ። ሎሚ ግን የጣዕሰኒ እዩ፣ ክገርመካ፣ ከም ዓወት ማለት እዩ። ስለምንታይ እንተ ደኣ ኢልካኒ፣ ንናይ መን ረብሓ እየ ነቲ ሓወይ ዝንፅሎ ነይረ? ንናይ መን ረብሓ? ንሳቶም ግን ህግደፎም፣ ደገፍቶም፣ ላንጋ ላንጎም፣ ገለመለኦም ብሓደ ኣለዉ። ዋይ ደኣ እሞ ንሕና ንናፅል? ሽዑ ዘውፃእክዎም መተዓቢተይ ንዓይ ክሳብ ሕጂ ሰላም ናይ ዝጌር ዘይብሎም ምሳይ እዩ። ኦፍኮርስ ኣብቲ ህግደፍ እዮም ነይሮም። ኣብቲ ኤምባሲ ስለ ዝመላለሱ ዝነበሩ፣ ፓስፖርት ናይቲ ዓዲ ስለ ዝሓዙ፣ እዝን እዝን ብዝብል ኣነ ከም ህግደፍ ኩላትና ክንኩንኖም ኣለና እየ ዝብል ነይረ። ስጋዕ ሕጂ እውን ሰላም ናይ ዝጌር ዘይብለይ ኣሎ ምስኣቶም። ኦኬ፣ እቶም ደቂ ካልእ ኣውራጃ ምስኣቶም ተሓቋቂፎም ሓድር ኣለዉ። እንታይ ኣለኒ ወዲ ኣኮሎ ግዛይ ዝያዳኦም ትብጻሕኒ እንድያ እዛ ሃገር ደኣ እሞ ምስ ኣሕዋተይ ዝበኣሰላ። ምስ ሙሉእ ስለምንታይ ይበኣሰላ ኣነ ነዛ ሃገር እዚኣ? እዚኣ እኮ እየ ዝብል ዘለኹ። ሙሉእ ብርሃን፣ ስለምንታይ ኣነ ንስኻን ብዛዕባ እዛ ሃገር እዚኣ ንበኣስ? ብዛዕባ ኣውራጃና እንተተባኣስና እኮ ይሕሸና። እወ፣ እታ ሕቶ ናተይ ግን ኩሎም ማዕረ ንዓዲ ይኣትዉ ኣለዉ። ኩሎም ንዓዲ ማዕረ እናኣተዉ ስለምንታይ ናብ ፍሉይ ደቂ ሓማሴን ጥራሕ ጸላእቲ ህግደፍ ንገብሮም? እታ ሕቶ ናተይ። ስለምንታይ ደቂ ሓማሴን? ደቂ ሓማሴን እኮ መን ደለዎም እዩ ተቃውሞ? 10 እኮ ይጽብጽበለይ ኢኻ ካብዚኦም። 10 ሰብ እኮ ኢና ክነምጽእ ንኽእል። ኣትሊስት እቶም ሰራየስ ፍርቀ ፍርቀ ዋላ ክህልዉ እኮ ይኽእሉ እዮም። ከም ዝሪኦ ዘሎ። ካብ ደቂ ሓማሴን እኮ 10 እኮ ይንቆጽር። ካብዚ ሙሉእ ኣብ ዲያስፖራ ዘሎ። ንፊሊጶስ ኣይተንክፎ እኮ እዮም ዝብሉ ካብዚ ኮይኑ። ፊሊጶስ ዘይኮነ ንዓዲ ዘጥፍእ። ንሕና ንወዲ ካሳ ንከላኸለሉ። ንስምኦን ንከላኸለሉ ዲና? እስከ ሓደ ወዲ ኣከለጉዛይ ንስምኦን ወይ ንወዲ ካሳ ዝተኸላኸለሉ ክተምፅኣለይ ይከኣል? ኣይትኽእልን ኢኻ። እዎ ግን ደቂ ዝከላኸሉ ግን ኣለዉ። ዝከላኸሉ ግን ኣለዉ። ንኣብነት ዓንደ ብርሃን ካብ ዝደንበ ተቃውሞ ንዓንደ ብርሃን፣ ኦኬ፣ ንዓንደ ብርሃን ንዓ ክነግረካ። ንዓንደ ብርሃን እዎ እሞ ይብል እኮ ኣለኹ። ንዓንደ ብርሃን ሙሉእ ብሙሉእ ይከላኸልሉ እዮም፣ ንሪኦም ኣለና። ሓንቲ ነገር ጥራይ። ስለምንታይ ይከላኸልሉ ንዓንደ ብርሃን? ብክልተ ነገር እየ ኣነ ዝሪኦ። ሓደ በቲ ናይ ደንበ ተቃውሞ ዋላ ሓንቲ ኩሉ ዓይነት ኣተሓሳስብኡ ገለመልኡ ገለመለ ተኣሽሙ ስለ ዘሎ ከም ተቃዋማይ ከቐምጦ ክእል እየ። ከም ኖርማል ኣነ ከም ውልቀይ ኣቐምጦን እንዲ ከም ተቃዋማይ ክቁፀር ይከኣል እዩ። ምክንያቱ ሻዕብያ ዝበለ ሻዕብያ ዝፈንፈነ ኩሉ ተቃዋማይ ዝቁፀር ዘሎ። ካልኣይ ግን ዓንደ ብርሃን ኣብቲ ማሕበር ክንድዚ ዝኸውን ኢድ ኣሎ። ጠጠው ኣቢልዎም ዘሎ ንሱ እዩ። ኣበይ እዞም ኣቦታትና ኣብዚ ዘለዉ፣ ኣብዚ ደገ ዘለዉ ናይ ሻዕብያ ዝነበሩ ኣከለጉዛይ ማሕበሮም ወይ ድማ ደቂ ኣከለጉዛይ ክጥርንፉ ላዕልን ታሕትን ዘይብሉ ህይወት ይሓልፈሎም ማለት። ስለዚ ደቂ ሰራየ ንዓንደ ብርሃን ህይወቶም ክሓልፍሉ ወይ ከዓ ክከላኸልሉ ሓቆም እዮም። ኣቦኦም እንዲ ይጥርንፎም እንዲ ዘሎ ኣቦ ኮይኑ ንዓና እኮ ይጥርንፉና ኣቦታት ኮይኖም። ኣቦታት ኮይኖም እንተዝጥርንፉና እዞም ኣብ ደገ ዘለዉ ደቂ ኣከለጉዛይ እዞም ኣቦታትና እዞም እንተኣሽሙ ከም ሰቦም ኣተሓሳስቦም ፖለቲካዊ ኣረዳድኦም ከም ሰቦም እዮም። ካብኡ ሓሊፉ ተሪፉ ብውልቂ ኣታክ ክመፆም ከሎ ግን ህይወትና ንሓልፈሎም። ግን ንሳቶም ተመሊሶም ክንቃወም ከለና፣ ክንእከብ ከለና ብኣውራጃና ክንእከብ ከለና ብሕውነትና ተመሊሶም እዮም ንሳቶም ምስኦም ኮይኖም ዝብትና። ንሶም ኮይኖም ድሕሪ ዝብትና ሃልዮም ኮይኖም ከመይ ጌርና ክንከላኸለሎም ንሓስብ? እዚ እዋን እኮ ንፁር እዩ። ወተስፋ ዝገዓር ንፁር እኮ እዩ እዚ እዋን። ሓደ ኣብ ኤርትራ ከም ኤርትራ ማለት እዩ ሃገራዊ ስምዒት ዘለዎ ኤርትራዊ የለን። እዚ ክንሰማማዓሉ ንኽእል ዘይክንሰማማዓሉ። ሲራክ ሓንሳብ ሻውሾ ሲራክ ሻም ኣነ ሕማም ሓማሴን የብለይ፣ ሕማም ሰራየ የብለይ፣ ሕማም ዓንሰባ የብለይ ብሩኸይ። ኣነ ነብሰይ ወኪለ ዝጓዓዝ ሰብ እየ። ኣበይ ፈልጦም ሰራየ ሕማም ክህልወኒ? ሕቶ ግን ሓትት ኣለኹ። ርዳእካ ኣሎ? ሕቶ ሓትት ኣለኹ። ንምንታይ ኢኻ ከመይ ኢልና ኢና ፈሊና ከምዚ ከምዚ ንብል? ንምንታይ እቲ ዘሎ ነገር ኣብ ባይታ ክዛረብ ኣለኒ። ካልእ ተረፈ ግን ደጋፊ ክትኮን መሰልካ እዩ፣ ወላ ተቃዋሚ ክትኮን መሰልካ እዩ። እቲ ዝፈልጦ ሓቂ ኣይትሕተት ማለት ግን ሕቶ ይትፅልዎ። ሕማቕ መልሲ እምበር ሕማቕ ሕቶ የለን። ተረዲእካኒ? ንዓይ ብፍሉይ ወዲ ሓማሴን ክሳደይ ዝረገፀኒ የለን፣ ብፍሉይ ወዲ ሰራየ ዝተንከፈኒ የለን። ኖ ደሓን ኖርማል ከምዚ ማለት ርእይቱ ስለ ዝኾነ ንውልቀ ሰብ ተኣሽሙ እንዳገበርካ ክሳይ ትኽእል። ብሓፈሻ ካብ ሰብዓታት ኣትሒዙ ኣብ ኤርትራ ሃገራዊ ስምዒት ዝበሃል ኣይነበረን። ስቲል ክሳብ ሕጂ የለን። ሃገራዊ ስምዒት ዝበሃል ቶታል የለን። ሃገራዊ ስምዒት እንተዝህልወና ብዛዕባ እታ ሃገር ብሓባር ምሓሰብና፣ ብዛዕባ እታ ሃገር ብሓንሳብ ምስተቐንዝና። ሃገር ፋይናሊ ኣብ ናይ መወዳእታ ጥፍኣት እያ ዘላ። ሃገር ጥፍኣት ማለት ህዝቢ ማለት እዩ። እቲ ህዝቢ ጠፊኡ፣ እቲ ህዝቢ እንድሕር ጠፊኡ እታ ሃገር የላ። ሃገራዊ ስምዒት የብልና። ሃገራዊ ስምዒት እንድሕር ዘይብልና ብኤርትራዊ ክንሓስብ ኣይንኽእልን። ተጋሩ ኣብ ውሽጦም ዝተፈላለያ ፓርትታትን ዝተፈላለዩ ውድባትን ኣለዎም። ትማሊ ምርጫ ርኢና ኢና፣ ሓሙሽተ ሽዱሽተ ዝኾኑ። ተረዲእካኒ? ብዛዕባ ትግራይ ግን ይሓስቡ እዮም። ትግራውነት ስምዒት ኣለዎ። ትግራውነት ስነ ልቦና ኣለዎ። ንሕና ሃገራዊ ስምዒት ዝበሃል የብልናን ከም ኤርትራውያን። ምክንያቱ ኣብ ሰብዓታት ኢሳያስ ፈናጭልዎ እዩ ነቲ ሃገራዊ ስምዒት ዝነበረ። ብኣከለጉዛይ ብሓማሴን ብሰራየ እንዳበለ ፈላልይዎ እዩ። ሃገራዊ ስምዒት ዘይብሎም ሻምብቆ ብረት ኣብ ክሳዶም ተተኺልዎም እዮም ዝጋደሉ ነይሮም። ከምኡ ከዓ ወዲእና። ሃገራዊ ስምዒት እንድሕር ኣለካ ኮይኑ ንሓደ ወዲ ሃገር ትሓልየሉ ኢኻ፣ ንሓደ ወዲ ዜጋ። እዞም ብምልእታ ኣገልግሎት ዝነበረት ኩስቶ ስለምንታይ ዘይተረሸነ እንዳበለት ኢዳ ውጥ ተብል ዝነበረት። ሃገራዊ ስምዒት እንድሕር ኣለካ ንወዲ ሃገርካ ንወዲ ዜጋኻ ኣይትሓልየሉ፣ ትሓልየሉ እኮ ኢኻ። ስለዚ ሃገራዊ ስምዒት ዝበሃል ኣይነበረና፣ ሕጂ እውን ሃገራዊ ስምዒት ዝበሃል የለን። ምክንያቱ እቶም ዝድግፉ ክድግፉ ከለዉ ብኣውራጅኦም ተጠርኒፎም እዮም ዝድግፉ። ካብ መሰረቱ ወዲ ሰብ ብፍላይ ንሕና ደቂ ኣከለጉዛይ ሓቢእናዮ ደኣና ንነብር ነርና እምበር ሃገራዊ ስምዒት ዝበሃል ኣይነበረናን። እቲኦም ካልኦት ኣውራጃታት ከዓ ዓዳውን ኣውራጃውን ስምዒት እዩ ዘለዎ። ሃገራዊ ስምዒት ዝበሃል የብሎምን። ምክንያቱ ንኺድ ናብ ሰራየ ቅድመና ቅድሚ 4 ዓመት ዝተገብረ ማሕበር ጥርናፈ እዩ። ሃገራዊ ስምዒት እንድሕር ነይርዎም ከመይ ገይሮም ናይ ኣውራጃ ተጠርኒፎም ነይሮም? ንኺድ ናይ ደቂ ሓማሴን ብምልኦም ዝድግፉ ዘለዉ ኣውራጃዊ ስምዒት ናትና እዩ ስለ ዝበልዎ ነቲ ስርዓት እዮም ዝድግፉ ዘለዉ። ወዲ ኣከለጉዛይ ግን ጃላ ነይሩ። እቲ ሓቂ እዚ ዶ ኣይኮነን? ሓንቲ ነገር ሕቶ፣ ሓንቲ ካላ ትደጋገም ዘረባ ከምዚ ግዳያት ኢኹም መስተማሰልቲ ገለ ነስተማስሎ ነገር ኣለና ኢና። ተባዓት ኢና፣ ተባዓት ኢና። ንደልዮ ትኽ ብትኽ ንዛረቦ ኢና። ተሓቢእና ኣይኮና ንዛረቦ፣ ግዳያት ኣይኮናን። ንሕና ተባዓት ኢና ከም ደቂ ኣኮሎግዛይ ማለት እዩ። ትብዓት እዩ ዘዛርበና። ፌክ ኣካውንት ጌርና ንዛረብ ዲና ንሕና? ኣይንዛረብን ኢና እኮ። ንንብሎ ሓሳባት ፊት ንፊት ኢና ንብሎ። ተሓቢእና ኣይኮንና ንብሎ። ብምልኦም እዞም ኣብ ህግደፍ ዘለዉ ርእዩ። እንትርፎ ውሑዳት ብምልኦም ሽፉናት እዮም። እንታይ ስለ ዝኾኑ? ተባዓት ስለ ዘይኮኑ ጥራሕ። ምክንያቱ ሓሳብካ ዋላ ጌጋ ይኹን ፊት ንፊት ብትብዓት ክትገልጽ ኣለካ። ጌጋ ድዩ ኣይኮነን፣ እቲ ምሳኻ ዝማጎት ዘሎ ይኹን እቲ ህዝቢ ይኹን ንሱ ይፈርደካ ማለት እዩ። ስለዚ ወዲ ኣኮሎ ጉዛይ ንምንታይ ከምኡ ዓይነት ዘረባታት የምፅእሉ? ፕሪፈሪኦም ከምዚኦም ገለመለ ንምንታይ? ንኸይዛረብ እዩ። ሓሳቡ ንኸይገልፅ እዩ። ያ ካልእ ኣላ ሓንቲ ሽቁጥላ ኸታ ኣላ መሲልካ ከምዚ ፍትሒ ብተጋሩ እዮም ዝደልይዎ፣ ፀግዒ ንክኾኑ ናብ ተጋሩ ዝኸዱ። ንሕና እዚ ናብ ተጋሩ መፀጊዕና ምስ ተጋሩ ሰልፊ መውፂና እንታይ ዕላማና ክንሻውሽ? እንታይ ኢና ራእይ? ልዕሊ ማንም ሕብረተሰብ፣ ልዕሊ ማንም ሕብረተሰብ ኣቦታትና ፍትሓውያን እዮም። ታሪክ ንጉሰ ከንብቡ ይኽእሉ እዮም። ታሪክ ራእሲ ተሰማ ኣስመሮም ከንብቡ ይኽእሉ እዮም። ታሪክ ዝተፈላለዩ በዓል ደግያት ባህታ ካልኦት ዝነበሩ ሽማምንቲ ኩሉ ክርእዩ ይኽእሉ እዮም። ብመሰረቱ ፍትሓውያን ኢና ንሕና። ብመሰረቱ ሰብኣውነት ካብ ወለድና ዝወረስናዮ እዩ ንሕና። ስለዚ ኢና ከዓ ፍትሒ ንብል ዘለና ወይ ከዓ ሂማኒቲ ኣብ ልዕሊ ትግራይ ነርኢ ዘለና እምበር ህዝቢ ትግራይ እንተተቃለሱ ንነብሶም እንተዘይተቃለሱ ንነብሶም ንዓና ኣይኮነን። ዝውትፉልና የብሎምን፣ ንውትፈሎም የብልና። ከም ጎረቤት ሃገር ግን ሰላም ትደሊ፣ ፍቅሪ ትደሊ፣ ሕውነት ትደሊ። ናብ ማንም ንፅጋዓሉ የብልና ንሕና። ይቕሬታ ኣይተሓዙለይ እዞም ዓብድረሳ ዓብድዋስዕ ትፃረፉ ዘለኹም ኣይምልሰልኩምን እየ። ጥራሕ ኣብታ ጉድጓድኩም። ሕጂ ናብ ማንም ንፅጋዓሉ ኣብነት የብልና ንሕና። ድሓር ፍትሓውያን ምዃንና ንሕና ሓደ ነገር ረእዩ ማለት ሲ ተስተባህልና ዋላ ኣብ ኤውሮጳ ኣብ ስዊስ ተወሊዶም ዝዓበዩ ደቂ ኣኮሎግዛይን ደቂ ሓማሴንን ደቂ ሰራየን ረእዩ። እቶም ደቂ ኣኮሎግዛይ ኣብ ፍትሒ ኣለዉ። ኣብ ኤውሮጳ ተወሊዱ ዝዓበየ ይኹን ኣብ ኣስመራ ተወሊዱ ዝዓበየ ይኹን ኣብ ባረንቱ ተወሊዱ ዝዓበየ ይኹን ወዲ ኣኮሎግዛይ እንተኮይኑ ኣብ ፍትሒ ኣሎ ኩሉ ሻዕ። ስለዚ ደምና እዩ። ስለ ዝዓበናሉ ይኮነን፣ ስለ ዝተወለድናሉ ይኮነን። በዓል እዚ ኣብርሃም ከሰተ ዝበሃል ሓውና ኣብዚ ጀርመን ተወሊዱ ዝዓበየ ትግርኛኡ ከማን ኣየፅረየን። መማህርቱ መተዓቢቱ ምስኡ ተወሊዶም ዝዓበዩ ደቂ ካልእ ኣውራጃ ግን ኣበይ ኣለዉ? ምስ ህግደፍ ኮይኖም YPFDJ ኮይኖም ሰባት ክቕንፅሉ፣ ሰባት ንኸይዛረቡ ክዓብሱ ኮ ክብሉ ውዕሉ ኣለዉ። በዓል ወዲ ብሒራ፣ በዓል ተመስገን ኣብ ኣስመራ እኮ እዮም ተወሊዶም ዓብዮም። ሰረት ግን ኣሎ። ኣብ ገዛኻ ዝዓቢ ሰረት ኣሎ። ፍትሒ፣ ሰላም፣ ንሰባት ዘይምጉዳእ፣ ሓቃዊ ኮይንካ ምኻድ፣ ካልእ ዋላ ሓደ ነገር የለን። ሕጂ እታ ሓንቲ ኣማራፂ ክገብራ ዝኽእል ዝመንእሰይ ወዲ ኣኮሎግዛይ እንታይ ክገብር ኣለዎ? ብዛዕባ ሓዉ ክሓስብ ኣለዎ። ማለት? ብዛዕባ ሓዉ ዶ? ብዛዕባ ሓዉ ከመይ ገይሩ ሰላም ይነብር፣ ምስ ሓዉ ከመይ ገይሩ ተጠርኒፉ ዓደቡ ይተክል። ምክንያቱ ንሕና ሃገር ክንሰርሕ ዓደቦና ተበቲኑ እዩ። ስማዕ እሞ ክነግረካ፣ ሃገር ሃገር ክንብል እኮ ነብስና ኣጥፊእና እኮ ኢና ንነብር ነርና ወተስፋ። እወ፣ ፅባሕ ንጎ ግን በውራጃ ትሰርሕ ሃገር የላ። በውራጃ ትስራሕ ሃገር የላ። እዚ ሃገር እዚኣ ሓደ ነገር ኣሎ። እዚ ሃገር እዚኣ ክትስራሕ ኮላ በውራጃ እያ ተሰሪሓ። ድምር ውፅኢት ናይዘን ኣውራጃታት እያ። ባህል ሕቶ ብጌጋ ተረዲእካ ኣለኻ። ሻውሽ ሲ፣ ንስኻ እንድሕሪ ኣብ ኣውራጃ ጥራሕ ፀኒሕካ፣ ካብቲኦም ደቂ ኣውራጃኻ ኣብ ሃገራዊ ቃልሲ፣ ሰልፊ ወይ ሃገራዊ ውድብ እንድሕሪ ትከይድ ኣለኻ ፀኒሕካ፣ ከመይ ኢልካ ኢኻ ብሃገር ደረጃ ክትወዳደር? ኣነ ናይ ኣውራጃ ጥራሕ ትከድ ክብል ፀኒሕካ። እዚኣ እታ ሕቶ። ኦኬ፣ ፅቡቅ። ኦኬ፣ ፅቡቅ። ኤሊታት ናትካስ ክህልዉኻ ኣለዎም ዶ? ሃገራዊ ስምዒት ኣሎ ድዩ? እወ፣ ግን ሃገራዊ ስምዒት እኳ ሰባት እዮም ዝፈጥርዎ። ምሳኻ እኮ ኣይውለድን እዩ። እሞ የለን። እወ፣ ንክህሉ ግን ክሰርሕ ኣለካ። ሕጂ ንስኻ ምስ መን ኮንካ? ምስ መን ኮንካ? ኣብታ ሃገር ምስ መን ኮንካ? ንዓሞ ሃገራዊ ክነግረካ። ጉዳይ እንታይ ክንገብር ኣለና? እታ ሃገር በውራጃ ናስ ኦኬ። ኣብታ ሃገር ግን ንዓ ነግረካ። ሕራይ ወተስፋ ዝገሓርከ ፅናሕ ነግረካ። ምስ መን ኮንካ ኢኻ ሃገራዊ ስምዒት ክትፈጥር? እሞ ክንንፀል ኢና ማለት እዩ ካብቲ ሃገር። ኖ፣ ኖ፣ እዚኣ ንገረኒ። ምስ መን ኮንካ ኢኻ ሃገራዊ ስምዒት ክትፈጥር? ይርብሑ ይርብሑ ብሃገር ኢሎም ዝሰርሑ ሰባት ኣለዉ ዶ? ይርብሑ ኣይርብሑ ኣይኮነን። ምስ ደቂ ሃገር ኮንካ ኢኻ ትፈጥር፣ ሓቀይ? እወ፣ እቶም ደቂ ሃገር እኮ ንሰርሕ ኣለና ኢሎም ክፈጠርጠር ብሎ ይብዛሑ ይወሓዱ። የለን። ሕጂ ፅናሕ ዳሕኖ ተስፋ ዝገሓርከ ኣይትኹልፍን። ምስ ደቂ ሃገር ኮንካ ሃገራዊ ስምዒት ክትፈጥር ኢኻ። ስለዚ ንስኻ ደቂ ሃገር ብዛዕባ ሃገር ክሳብ ዝበራበሩ ብዛዕባ ኣውራጃኻ ኢኻ ትሰርሕ። ምክንያቱ በይንኻ ኣይኮንካን። እስኻ ብዛዕባ እቲ ውራጃኻ መስራሕ፣ እቲ ወዲ ሓማሴን ኦረዲ ብዛዕባ ውራጅኡ ሰሪሑ ኣሎ። ሃገራውያን ናይ ዝብላ ውድባት ኣለዋ ዶ ሻውሾ? ሃገራውያን እንተኾነ ሃገራውያን ግን ኣይኮናን። ሃገራዊ ደኣ እሞ ዝኾነ ሰብ እኮ ክብል ይኽእል እዩ። ኣነ እኮ ሃገራዊ እየ ክብለካ እኮ ክእል። ሃገራዊ ስምዒት ግን የብለይን። ሕጂ ብዛዕባ ሃገር ስለ ዝተዛረበ ሃገራዊ ስምዒት ኣለዎ ማለት ኣይኮነን። ስምዒታቱ ፍሉጥ እዩ። ብዛዕባ ሃገር ንዓኻ ጠርኒፍካ ዓንተ ወይ እኮ ተንኪፈልካ ነይረ ንእሽተይ። እዚኣ ብራይት ፊቸር ንበሎ መሓሪ ማለት ሶሪ ነቶም ምንቅስቃስ ምልዓል ወይ ነታ ምንቅስቃስ ምልዓል ዘይኮነ ከም ኣብነት ክወስዶ ስለ ዝደለኹ እየ። ኣበይ ኣለዉ እቶም ደቂ ኣከለ ጉዛይ ይድኒ? ኣበይ ኣለዉ እቶም ደቂ ሃገር ዘይብለኒ ንምንታይ? ግን ሃገራዊ እዩ ንሱ። ሃገራዊ ኣጀንዳ ሒዘ ኣለኹ ወይ ከዓ ሃገራዊ ስምዒት ይፈጥር ኣለኹ እዩ ዝብል ዘሎ። ንምንታይ ኣበይ ኣለዉ ደቂ ኣከለ ጉዛይ ዝሓትት? ንሶም ክመፁ ዝኽእል ተስፋ ገይሩ። ስለዚ ብደቂ ሓደ ኣውራጃ ትስራሕ ሃገር ከዓ የላን። ንምርሳን እዩ። ንምርሳን ዝግበር ዘሎ እዩ። ንኣብነት ረእዮም ኣሎ። ከምዚ ኮይንኩም ተበዲልኩም ኢኹም ደቂ ኣከለ ጉዛይ፣ ከምዚኦም ኣቦታትኩም ከምዚኦም ከምዚኦም እንዳበሉ ነቲ ህዝቢ ኣርሲኖም ኣርሲኖም ኣብ ሓዊ ከእትውዎ እዮም። ብትኽክል ከዓ እቲ ሜላ እንተ ደኣ ርኢኻዮ ተዓዊቶምሉ እየ ዝብል ኣነ። እቶም ሽዑ ዝነበሩ ፖለቲከኛታት ይኹኑ ዋላ ጸሓፍቲ ይኹኑ ተዛረብቲ ይኹኑ ሽዑ ዝምድሩ ዝነበሩ ነዚ ወዲ ኣከለ ጉዛይ ብዛዕባ ሃገር ጥራሕ ከም ዝሓስብ ገይሮም እዮም። ነቲ ሕብረተሰቦም ግን ብዛዕባ ነብሱ ከም ዝሓስብ እዮም ገይሮም። ኣነ ንስኽን ብዛዕባ ነብስና ንሕሰብ። ነብስና ክንረኽባ ኢና። ኣሕዋትና ክንረኽቦም ኢና። ምስ ኣሕዋትና ኮይና ኦኬ ሃገር ድያ ተድልየና ዘላ? እወ። እቶም ደቂ ሃገር ኣበይ ኣለዉ? ክንደልዮም እንዲና ሽዑ። ንምንታይ ግን ከይደለናዮም ምሳና ከም ዘለዉ ምሲልና ኮፍ ነብሎም ዘለና? እታ ኣነ ትገርመኒ ዘላ እኮ ዘየለዉ ምሳናሲ ምሳና ከም ዘለዉ ኣምሲልና ኮፍ ነብሎም ዘለና ንምንታይ? ንጹር፣ መልሲ ንጹር ንክኸውን ከ ዝሓተካ ዘለኹ። እወ ተረዲእኒ እኮ። ምክንያቱ ምሳና ከም ዘለዉ ምሲልና ኢና ኮፍ ነብል። ምስ መፁ ነርክበሉ እንዲና። ንሳቶም እውን እኮ ብዛዕባ ሃገር ይብሉና እኮ ኣለዉ። መን ኣዴኹም ብዛዕባ ሃገር ሕሰቡልና ኢልኩም እኮ ይብሉና ኣለዉ። ኣይትሰምዖም እንድያ ወይ ንሰምዖም እንዲና ዘለና። መን ኮይንኩም ኢኹም ንስኹም ብዛዕባ ሃገር ትሓስቡና ዘለኹም? ሓቆም። ብዛዕባ ሃገር በይንና ክንሓስቦ ንኽእል ነገር ስለ ዘየለ፣ እታ ሃገር ናይ በይንና ስለ ዘይኮነ፣ ኣብቲ ናይ በይንና እሞ ንስራሕ ንሕና፣ ኣብቲ ክንሰርሖ ዝግባኣና እሞ ንስራሕ። ወፈራ ናይ ዓዲ እኮ ምስ ዓዲ ኮይንካ ኢኻ ትሰርሖ ተስፋ። በይንኹም እንዳ ተስፋ ክትፍጽምዎ ኣይኮነ። ናይ ዓዲ ወፈራ ስለ ዝኾነ ኩላትኩም እቶም ዓዲ ኢኹም ብሓባር ትሰርሑ። ኦኬ፣ እንዳሕፀርናዮ ሕጂ ንሕና ከም ደቂ ኣከለ ጉዛይ ሕጂ ንኣብነት ትማሊ ኣብ ቅድሚ እቲ ንድገ ማይክሮፎን ዝቕበሎ ዝነበረ ፈልጦ እየ ኣነ። ካብቲኦም ኮሚኒቲ ተጋሩ ኣብ ስዊዝ ዘለዉ ኣቦ ወንበር እዩ እሱ። ወታደራዊ ጃኬት ገይሩ ዝነበረ። ንሕና ኣብ ሰዓት እዚ ቃልዕ ወፂና ከምኡ ካብ በልና ምስ ተጋሩ እንታይ ዓይነት ርክብ ክህልወና ኣለዎ? እንታይ ዓይነት ስራሕ ክንሰርሕ ንክእል ኣለና? ንኣብነት ኣብ ዝሓለፈ ሰሙን ክልተ ሰሙን ክሳብ ሓደ ወርሒ ተጋሩ ተሓዋዊስዎም ቃልስና እንታይ ከም ንገብር ጠፊእና ኣሎ፣ ተሓዋወሰና ኣሎ፣ መገድኹም ሓዙልና ዝብል ዘረባታት ብብዝሒ መፅእ ነይሩ። ተረዲካኒ? ሕጂ ንሕና ሓደ ንፁር ነገር ኣይ ምስ ኤርትራውያን ብትኽክል ከይድና ኣይ ምስ ተጋሩ እውን ከም ተቓለስቲ ኣሚንናዮም ዝኩሉ ግዜናን ዋጋና እንዳኸፈልና እንታይ ኢና ንገብር ዘለና? ፅቡቕ፣ ዋላ ንተጋሩ ነዳናግሮም ኢና ዘለና ንሕና። እወ፣ እዚኣ እታ ሕቶ ንፁር ከም ሻውሽ እንታይ ትምልስ? እወ፣ ሕጂ ከም ሻውሽ እንታይ እያ ክገብር ክብል ዝኽእል ኣነ? ኦረዲ ብፍላይ እቲ ፖለቲካዊ ምንቅስቃስ ኣውራጃ ኣከለ ጉዛይ ጽናዕሙ ሄሉ፣ ሄሉ መሓዛ እያ እዚኣ ኣላ። ሄሉ ስቕዳ ትግራዊት እኒኺ ዘይምልከተኪ እዚ ኣጆኺ። ለትካ ዲያስፖራ ዝዓበየ እዚኣ ስልካ ኣለዎ። ሕጂ ነቶም ሓደ ክልተ ንልክሞም ኣለና። ሄሉ ስቕዳ ዋዕሮ ስቕ ትግራዊት ኢኺ። ኖ፣ እዚ ሓደ ክልተ ገለመለ ኣነ ከም ኣነ ምሳይ ኣይሰርሕን። ምክንያቱ ብሕብረተሰብ እየ ዝግምግም ዘለኹ። ንሕብረተሰብ ከዓ ሓደ ክልተ ገለ ይትብልና ፐርሰንቴጅ ኣለዎ። ሓደ ድዩ ክልተ ካብ ሚእቲ ንሱ ከም ዘለዎ ኮይኑ ኢኻ ትሓልፎ። ሪስፔክት ክንህቦም ኣለና ማለት እቲ ብልቦም ዝቃለሱ። ሪስፔክት ምጉዳል እኮ ኣይኮነን ዝወ ተስፋ ዝገዓልክ ሪስፔክት ምጉዳል ኣይኮነ። ኣነ እኮ እንታይ ደልየ ሕጂ ሓማሴን ኣብዚ ተወሊዶም ከምዚኦም ከምዚኦም ኣይበልኩም። ተረዲእካ ኣለኻ? እዛ ጓል ሓማሴን ትኸውን ኣነ ዘገድሰኒ ኣይኮነ። እታ ዝብል ኣነ ወዲ ኣከለ ጉዛይ ኣብ ዝተወለደ ይወለድ ፍትሒ እዩ ዝብል። እንታይ ይሕማ ንዓ? ኦኬ፣ በል ቀጽል ናብ ተታሽሙ። እዎ፣ ማንም ሰብ ዝሕሞ የለን። ብዛዕባ ወዲ ኣከለ ጉዛይ ይዛረብ ዘለኹ፣ ብዛዕባ ወዲ ኣከለ ጉዛይ ተዛሪበ እንድሕር ዝሕሞ ኮይኑ ፈንጠር ይበል ዘገድሰኒ ኣይኮነን ማለት እዩ። ብሓፈሻ ግን ንሕና ዋላ ንተጋሩ ነጋግዮም ኣለና። ምክንያቱ ድንግርግር ክፈጥረሎም ብትክክል ሓቆም እዮም። ብትክክል ሓቆም እዮም። ወይ ምስኦም ንሕና ኣብቲ ፍትሒ ረጊፅና ከም ደቂ ኣከለ ጉዛይ ኣብቲ ወፅዓ ረጊፅና ጠጠው ኣይበልናን። ፍርቅና ነቲ ወፅዓ ንኹንኖ ኣለና፣ ፍርቅና ከዓኒ ሃገር ዶ ሃገር ዶ ንብል ኣለና። በቲ እዞም ሰባት እዚኦም ክትሓወሶም ግድን። ስለዚ እቲ መሪሕነት ናይ ዞባ ኤውሮጳ ኣሎ። እሱ ዝሓለፈ እውን ዞባ ኤውሮጳ ባዕሉ መርገፂኡ ኣቐሚጡ እዩ። ተጋሩ ነዚ እውን ክርእይዎ እዩ ዘለዎ። ምክንያቱ ንሕና ከም ተወለድቲ ኣውራጃ ኣከለጉዛይ ነዚ ኣብ ልዕሊ ህዝቢ ትግራይ ዝኸይድ ዘሎ ናይ ዓሌት ናይ ዘርኢ ምፅናት ንኹንን ኢሉ መርገፂ ኣፍሊጡ እቲ ምንቅስቃስ ናይ ኣውራጃ ኣከለጉዛይ። ስለዚ እዚ መርገፂ እንተ ኣፍሊጡ ምስኡ ኮንታክት ክገብሩ ጥራሕ እዩ ዘሎ። ካብዚ ንላዕሊ ዋላ ሓደ ነገር የለን ማለት እዩ። ተጋሩ ከዓ ክትሓወሶም ግድን እዩ። ንሕና ከዓኒ ብንፁር መርገፂና ክነፍልጥ ኣለና። ኣነ ንስኻን ወዲ ተስፋዝጊ ኣለና ከም ውልቀ ሰብ መርኣዮ። ኣነ እንተ ደኣ ምስቶም ኤርትራን ኤርትራውያን ዝብሉ ሃልየ ተረዲእካ ኣለኻ ኣብ ትግራይ ዘሎ ጭፍጨፋ ክቕፅል ኣለዎ ዝብል ሃልየ ኮይነ ንስኻ ከዓ ትኹንን እንተ ደኣ ሃሊኻ ኮይንካ ነከለጉዛይሲ ብኣይን ብኣኻን ብመን እዮም ክንቀባ ተሓወሶም ግድን ማለት እዩ። ስለዚ ንፁር መርገፂ እቲ ወዲ ኣከለጉዛይ ክቐምጥ ኣለዎ። እቲ መልሲ ካባኻ ደልየ ኣይኮንኩን ኣነ። ኣብዚ 1100 ህዝቢ ይከታተለካ ኣሎ። ብዙሕ ሰባት እውን ተሓዋወሶም ኣሎ። ብዙሕ ነገር ሓቆ ሕጂ ኣነ እወ ተጋሩ ፀሪፎምና፣ ተጋሩ ከምዚ ኮይና ክብሉ ከለዉ ንሓንቲ መዓልቲ ቅር ኢልኒ ይፈልጥ ኢና። ንምንታይ? ይሞቱ ኣለዉ፣ ይህረሙ ኣለዉ። ብስም ኤርትራውያን ከዓኒ ኣብኡ ከይዶም ኣዴታቶም ይዕምፅሎም ኣለዉ፣ ገዛውቶም የዕንዎም ኣለዉ፣ ደቆም ይቐትልሎም ኣለዉ። ብዙሕ ነገር ይግበር ኣሎ። ሕጂ ሓደ ግዜ ሓደ ምሁር እየ በሃላይ ተስፋ ጋብር ድዩ ገለ ዝበሃል ኣብ ሳውዝ ኣፍሪቃ ዝነብር ርኢኻያ ትኾን እታ ቪድዮ ወፂኣ ዝነበረት። ኣነ ሰምዓኒ ኣለኻ? ኦኬ፣ ሰምዓካ ኣለኹ። ወዲ ሓማሴን እዩ፣ በለዛ ገለ እዮም ዝብሎ። ብስም ዓዱ እዩ ከማን ዝፅዋዕ። ተሳትፎ ናይ ይኣክል ናይ ሳውዝ ኣፍሪቃ ገለ ሓላፍነት ኣለዎ። ኣነ ካብ ዝወፅእ 13 ዓመት ገይሩ ኣለኹ፣ ሻውሽ ዓርከይ። ኣነ ንስኻ ካብ ንፋለጥ ካብ 2009 ሊብያ ኢና ንፋለጥ፣ ቅድሚ እስራኤል ዝኹሉ። ኦልሬዲ ድሕረ እታ ሃገር እንታይ ኣላ፣ መን እዩ ወታደር ገለ ዝፈልጦ የብለይ፣ ኮንታክት ስለ ዘይብለይ ማለት እዩ። ንሱ ድሕረና ወፂኡ ክኸውን ይኽእል፣ ምስ ዝኾነ ሰባት ርክብ ክህልዎ ክኸውን ይኽእል። እንታይ ዝብል ነይሩ ኣብታ ቪድዮ ዝሰማዕክዎ? ደቂ ኣከለጉዛይ ኩሎም ወፂኦም እዮም። ኣብቲ ስርዓት ዘለዉ ወታደራት ኣብ ትግራይ ኣይቶም ኲናት ዝገብሩ ዘለዉ ደቂ ሓማሴንን ቀቢላታትን እዮም ይብል ነይሩ እቲ ቪድዮ። ሓቁ ድዩ ሓሱ እዩ? ትኡ ዘሎ ሰብ እዩ ዝቆፃፀሮ። ተረዲካኒ? ኣነ ብቤተይ ክጅምር ከለኹ ኩሎም ኣሕዋተይ ስደት ኣለዉ። ሓደ ንእሽተይ ኣሎ፣ ኣብቲ ኩነታት ከ የለን ማለት እዩ። ኣብቲ ውትድርና ዋላ ይሃሉ እምበር የለን፣ ኣብቲ ከባቢ ይኮነ ዘሎ። ተረዲካኒ? ሕጂ ከምዚኦም ኢለ ወሲነ ክዛረብ ኣይክእልን እየ። ንምንታይ? እቲ ፀብፃብ ስለ ዘይብለይ ናይቲ ሚሊታሪ። ግን ከምኡ ኢሉ ንሱ ካብ ተዛረበ እንድሕር ንሕና ካብ ስም ኤርትራውያን ንኸይድ ኣለና ኮይንና ከምቲ ንሱ ዝበሎ ኣከለጉዛይ እንድሕር ዘየለዉ ኮይኖም ወይ ኣከለጉዛይ እንዳቀተሉ ከለዉ ተጋሩ እዚ ነገር እዚ ክዛረቡ መገዲ በቲ ትቐትሉና በቲ ከዓ እቲ ንዓና ትላገፁልና ዝብሉና ኣለዉ ተኮይኖም ንሕና እንታይ መልሲ ኢና ክንምልስ ዝግባኣና ወይ እንታይ ይኸውን ዝግባእ? ኣካይዳና። ኣለኻ ዲኻ ሻውሽ? ሻውሻ ኣለኻ ተለኻ ሃይበለኒ፣ ከምኡ ተኾንካ ካልእ ሰባት ክቕብለኩም። ኣንተ ወይ ደሳለ ትካቦ፣ ደውለለይ ኢልካኒ ነርካ። ክሳብ ሻውሽ ዝመፀለ ንዓኻ ትብለልካ፣ ኣበይ ኣሎ? ወፂእካ መስለኒ። ሙሌ። መርሓባ። ሰላም ድያ? ንሻውሽ ክምለሰኒ ሰናይ። ከመይ ጥዕና? ሰናይ ዘራእቲ። ይስማዕ ኣለኹ ድየ? ስምዓ ኣለኻ፣ ሰምዓኻ ኣለኹ። ሰምዖ ኣለኹም? ስማዕ ኣለኹ እውን። ሰምዑኒ ኣለዉ ምሽ? ሰላም በሎም እሞ ካብ ንኩሎም፣ ካብ ላዕሊ ክሳብ ታሕቲ ንኩሎም ሰላም በለሎም። ሰምዑኻ ኣለዉ። ብጣዕሚ ጽብቕቲ ኣርእስቲ ሒዝካ ወጺኻ። ኣብታ ዝበለጸት ኣርእስቲ ክዛረብ እየ። ኣብታ ናይ ተስፋ ብርሃን ብዙሕ ዘይምግዳስ ወላ ኣብቲ ኮመንት ጽሒፈልካ ነይረ። ኣብ ናይ ተስፋ ብርሃን ብዙሕ ካብ ኣባ ሙሴ ጀሚሩ ብዛዕባ ኣከለጉዛይ ይኹን ብዛዕባ ናይ ካልእ ኣብ ናይ ብዙሕ ጽሑፋቱ ካብ ዘንበብክዎ፣ ብርእዮ ጽልኢ ምስ ኣውራጃ ኣከለጉዛይ ከም ዘለዎ ብናተይ ርእይቶ ደምዲመዮ ኣለኹ። ብዛዕባኡ ሕጂ ግን ወላ ሓንቲ፣ ብዛዕባኡ ንሕጂ ወላ ሓንቲ ክዛረብ ኣይደልን። ሕፅር ሕፅር ከብለልካ። ኦኬ። ኣብዛ ናይ ትማሊ ግን ንመጀመርያ ግዜ ካብ ናይ 20 ዓመት ቃልስኹም ውፅኢት ነይርዋ ትማሊ። ርእስና ትኽ ከም ነብል ከዓ ጌርኩምና። ብጣዕሚ እቶም ኣብኣ ዝነበሩ ካባኻ ጀሚረ ብጣዕሚ ና ትማሊ ኣጋጣሚ ይነበርካ። ትማሊ ይነበርካ። ኣይነበርካን ዲኻ? ምናልባት እቶም ኣብኣ ዝነበሩ ደቂ ኣከለጉዛይ ኣማን ብኣማን ዓወት ጥርናፈ ኣውራጃ ኣከለጉዛይ መገዲ ትማሊ ሒዙ ካብ ኩሉ ግዜ። ምናልባት ሓንቲ ከይትሓልፈኒ፣ ኣበይናይ ሰላማዊ ሰልፊ ሓንቲ ጓል ናይ ራእሲ ተሰማ ሒዛ ወፂኣ ዝነበረት ኣበይ ቦታ እዩ ነይሩ? ኣሜሪካ እዩ እሱ። በቃ ንሳ ከዓ ብጣዕሚ ከመስግና ደሊ ነታ ጓል ፈልየ ማለት እዩ። ጓል ኣያና ድራር እያ፣ ኣያና ድራር እዩ ከምኡ ገይሩ። ድራር ጓሉ እያ። በቃ ብጣዕሚ ፅቡቕ። ሰብ ስቕ ኢልካ ምሳኻ ዘየለ ምሳይ ኣሎ ኣይትብሎና። ምሳኻ ዘየለ ን20 ዓመት ምሳኹም ዘየለዉ ምሳና ኣለዉ ትብልዎም ባዕልኹም ገዲድኩም። ብጣዕሚ ግን ኣብ ናይ ትማሊ ሓጎሰይ ወሰን የብሉን። ካብዛ ናይ ትማሊ ጀሚራ ከዓ ብምሉኡ ብሕጂ ዝኸይድ ሰላማዊ ሰልፊ ኣብ ዝተኣከብኩምሉ ደቂ ኣከለጉዛይ ከምዛ ናይ ትማሊ ናትኩም መልእኽትን ንስኻትኩም ከም ዘለኹምን እናገለፅኩም ክትከዱ ንኩሉ ሰብ ክላበዎ ይደሊ ማለት እዩ። ኦኬ። እዚ ናይ ህዝቢ ትግራይ ኣጋጢሙ ዘሎ ዘርሓንስ፣ ዘርሓንስ፣ ሕጂ ኣነ እንደ ጥራሕ ተካ ወዲ ፅንዓት ዘሎ ምዃንካ ተስፋ ፅዮን ከዓ ከም ናይ ኣግኣዝያን በሃልቲ፣ ከም ማሕበር ኣሕዋት ኣምሓራ ብዙሕ እዮም ዝጥቀምሉ። እቲ እሶም ዝጥቀምሉ ዘረባ ኣሎ። ፅንዓት ገለ ምስ ትግራይ ኣይደልይዎን እዮም፣ ካብዞም ናይ ሓማሴን መፍለይ የብሎምን ገለ ዝኸይድ ዘረባታት ብዙሕ ኣሎ። ንስኻ ወዲ ፅንዓት ገለ ሲ ተጋሩ ንዓኻ እንታይ እዮም? ተጋሩ ኣነ ብብዙሕ ነገር እየ ክሪኦ ዝኽእል። ቀዳምነት ኲናት ከይጀመረ ከሎ ንተጋሩ ኣብዚ ደረጃ ንኸይበፅሑ ብዙሕ ተቃውሞታት ብኩሉ ነገራት ነይሩ። ክንደይ ኣብ ናይ ኣንበጣ ገንዘብ ተዋፂኡ፣ ኣብ ካልእ ኣብ ካልእ ኣብ በዓል ደብረፅዮን ወላ ኣባል ህወሓት ይኹን ወላ ዘይንድግፎ ሰብ ይኹን ምስጋና ግን ብኤርትራውያን እዩ ዘቕርቦ ነይሩ። ዝበዝሕ ኣብ ጎፋንድሚ ዘውፅዎ ሰልድታት ዝሰዱን ኣለዉ፣ ውሑዳት ኣለዉ ካብ ናይ ካልእ። እቲ ዝበዝሕ ግን ናይ ኣውራጃ ኣኮለጉዛይ ዝተዓብለለ እዩ። መጠን መስመርካ ፅቡቅ የለን ዛራ ዓርከይ። ቴሌፎን ተደዊልካ ዋላ እንታይ ነቒፅካ ብኡ። ዝኾነ ሻውሾም ከም ብሓድሽ ድገመለይ። ክትውዳእ እታ መልእኽቲ ድሒሩ ናብ ካልኦት ክሰግር ዳርጋ ሕጂ እውን ይኣኽለና ኮይኑ ይስምዓኒ መስለኒ። ትሻውሽ ኣለኻ ዶ? ሄሎ። ሰላም ዓቢ ሰብ። መርሓባ ሙሌ፣ ከመይ ቀኒኻ? እግዚኣብሔር ይመስገን። ንፋለጥ። ሰማዓይ ጥራይ ብዙሕ ክስታይ ኣይገብርን እየ፣ ግን ኣብዚ ሎማዓንትስ ካብ ዓንተቦ ሒዘ ሰምዓካ ነይረ። መጀመርያ ሰላም ንኹላትኩም ኣብዚ ገዛ ዘለኹም። ሰላም። ሰምዑኒ ኣለዉ ድዮም? እወ፣ ሰምዑኻ ኣለዉ። እወ፣ ሕጂ ዘርሓንስ። ኣነስ እንታይ እየ ክብል ደልየ ክቡር ሓው? ኣብዚ ክበሃል ዝጸንሐ ብዛዕባ ኣብቲ ናይ ቀዳማይ ናይ ዝርሓንስ ኣይትደውለለይ በጃኻ ተውፃኒ ኣለኻ። ሰባት ኣውሪድካ ማለት እዩ። በጃኻ ኢለካ ተውፃኒ ኣለኻ። ሻውሽ ናበይ ከድካ? ሞሊዮትያ። ኣብ መንጎ እናደወሉ እንዲዮም ኩሉ ሰብ እናውደቑና። ሰላም ሰላም፣ ስማዕ ኣለኹ። ሰላምታ ጣዕም ድዕረብ ሓወይ። ሰላም ዲ እንከታተል ፀኒሕና ኣጋጣሚ ካብ ስራሕ እናኣተና። ሓፈሻዊ እታ ኩልኹም ሰላም ኣይረሳዕናን፣ ኩልኹም ኣሕዋት። ብሓፈሽኡ እታ ክተዛርብ ፀኒሐት ምናልባት እዛ ናይ ሓውና ድገ ናይ ሰላማዊ ሰልፊ ናይ ትማሊ ናይ ጀነቭ እያ እታ መበገሲ ዘረባ መስለኒ። በዚ ምናልባት ዝኾነ ይኹን ክሳይ ክሸማቐቕ የብሉን ዝብል ርእይቶ እዩ ዘለኒ። ድገ ነቲ ሓቂ ተዛሪቡ ኣሎ። ነቲ ሓቂ ምዝራቡ ከዓ ሎሚ ይኮነን ተዘሪቡ፣ ስለ ዝተዘረበ እንተዘይኮይኑ እምበር ዝፀንሐ እዩ። ስለዚ እንታይ ማለት እዩ? ድሕሪ ሕጂ ነፍሲ ወከፍ ሰብ ሕብረተሰብ ክፈልጦ ዘለዎ ኣነ ከም ናተይ ርእይቶን ሓሳብን ድገ ንውልቀ ሰብ ኣይዘለፈ፣ ንሕብረተሰብ ኣይዘለፈ፣ ንሕና ከም ደቂ ኣከለ ጉዛይ ኮይና ደው ኢልና ናብ ልዕሊ ሕብረተሰብ ትግራይ ዝወርድ ዘሎ ወፅዓ ክንኩንን ኢና። ካልእ ሕብረተሰብ ከዓኒ መንነትካ መን ምዃንካ ገሊፅካ ኣብዚ ወፅዓ ንምኹናን ይኹን ንምድጋፍ ይኹን መትከልካን መርገፅካን ኣፍልጥ እዩ እቲ ቋንቋ። እዚ ከዓ ጥዕና ዘለዎ ዘረባ እዩ። በዚ ዘረባ እዚ ክሓምም ክቁንዘ ዝፍትን ዘሎ ውልቀ ሰብ ይኹን ካልእ ዝኾነ ይኹን ኣካል ብዋጋ ናይዚ ሕብረተሰብ ኣከለ ጉዛይ ክሽቅጥ ዝፀንሐ ጥራሕ እዩ። ስለዚ እንታይ ክብል ደልየ፣ ሓውና ደገ ሎሚ ይኮነ ናብ ሰላማዊ ሰልፊ ሓድሽ ሰብ ኣይኮነን። መዋእሉ ሙሉእ ኣብ ጀነቭ ኣብ ስዊዝ ጥራሕ ዘይኮነሲ ኩሉ በዓል ጊሰን ሰላማዊ ሰልፊ፣ በዓል ጥልያን ኣበይ ከዘይከደ። ስለዚ ውሽጡ ሓሳቡ ርእይቱ እንታይ ምዃኑ ልዕሊ ማንም እቶም ምስኡ ንንቀሳቐስ ንጎይ ንፈልጥ። ድሕሪ ሕጂ ኣነ በዚ ኣጋጣሚ እንታይ ክብል ደሊ ቆሊ ሓወይ፣ ንሪኦ ስለ ዘለና እቲ ኣካይዳ እቲ ናይ ኣርባዓታት ኣካይዳ እዩ ዘሎ። ካልእ ዋላ ሓደ ሓድሽ ዝመፀ የለን። እዚ ናይ ኣርባዓታት ዝብሎ ዘለኹ ከዓ ሰብ ነናይ ኣቦኡ ነናይ ኣቦሓጎታትን ይገብር ኣሎ። ንሕና ከም ደቂ ኣከለ ጉዛይ ኣንፃር ዝኾነ ይኹን ሕብረተሰብ ኣቦታትና ይኹን ኣቦሓጎታትና ምንቅስቃሳት ይኹን ቃልሲ ካይዶም ኣይፈልጡን እዮም። ስለዚ ኤርትራ ልዕሊ ኣቦና ራስ ተሰማ ካልኦት ኣርካናት ሓያላት ተቃለስቲ ዋጋ ዝኸፍል ሓንሳብ መወዲ ዕሮ ሓወይ፣ ሓንሳብ ዜና ሓወይ፣ ነዞም ባንዳታት ልኡኻት ናይ ኣቢ ናይ ባንዳታት ስእሊ ገይሩ ብሎክ ገይረ ጉዕፎም ኣለኹ። ኣይትበልዎም፣ ኣይትመልሱሎም፣ ብዙሕ ፀርፊ ገለ ኣብቲ ናቶም ዕንኪል ኣይትበሉ። ዘዘርከብኩሉ ይቆምለ እዩ ዘለኹ። ሎሚ ካብ ምፅራፍ ብሎክ ጥራሕ እያ። ተዛሪበ መዛረቡኻ ሽዑ ተፃረፈ ብሉኻ ኡ ይብሉ። ሕጂ ትርጉም የብላን። ዋላ ሓንቲ ዝፀርፎ ሰብ የብላን። ሎሚ ተፃረፈ ሰብ ኣነ ነጊረኩም እየ። ዋላ ሓንቲ ኣይፅመመኩም እየ። ሓሳብኩም ድላይኩም ክትፅሕፉ ሙሉእ መድረክ ሂበኩም ኣለኹ። ተፃረፈ ሰብ ግን ኣይፀርፎን እየ። ኣብዚኣ ቦታ ሂቦን እየ። ብሎክ ጥራሕ ገይረ ዝገድፎ። እንዲያሞ ስለዚ እንታይ ክብል ደልየ፣ ንሕና ናይ ኣቦታትና ኢና ንገብር ዘለና፣ ናይ ኣቦሓጎታትና ኢና ንገብር ዘለና። ብዛዕባ ኤርትራ እውን እንድሕር ደኣ ሓሳብ ይኹን ርእይቶ፣ ቃልሲ ይኹን ካልእ ክነካይድ እንድሕር ደኣ ኮይንና፣ ምናልባት ዝኸድናዮ ዝደፈርናዮ ኩላህና ነብስና ንፍትሽ፣ ነብስና ንግምግም ዲና። ኣብ ኩሉ ጉዳይ ኮይና ኢና ንኤርትራ ክንሪኣ ንደሊ። ደቂ ኣከለ ጉዛይ ኮይና ኢና ካልእ ዝኾነ ይኹን ፖለቲካዊ ይኹን ካልእ ይኹን ንጥፈታት ክነካይድ ንደሊ። እዚ ማለት ኣንጻር ሓማሴን፣ ኣንጻር ሰራየ፣ ኣንጻር ሰርሒት፣ ኣንጻር ሰምሃር ምባል ኣይኮነን። ስለዚ ኣነ ናይ ብሓቂ ሓውና ደገ ኣነ ሎሚ ስለ ኣብ ሜድያ ከምኡ ኢሉ ስለ ዝተዘርበ ብዛዕባ ሓውና ደገ ይኹን ካልእ ንደገ ዝመስል ተቃላሳይ መእረምታ ዘድልዮ እንተኮይኑ እውን ንሕና ኣሕዋቱ ጥራሕ ኢና ክንርክቦ ንደሊ። ካልእ ዝኾነ ይኹን ሸረፉ ጥራሕ እዩ ኣነ ዝብሎ። እዎ እንታይ ከ ዝእረም ፅንቀቅ እንተሎ እንታይ ስለ ዝበለ? ዋላ እንተለዎ ብለካ ኣለኹ። ሰብ ከም ሰብ ኮይኑ ኣነ ክልሉ ድዩ ንስኻ ዲኻ ድገ ድዩ ካልእ ድዩ ጌጋታት ክህልወና ክእል እዩ። ባህርያዊ ነገር እዩ። ደቂ ሰባት ኢና፣ ተረዲኻኒ? ስለዚ ንሕና ከም ደቂ ኣከለ ጉዛይ ኮይና ንሕና ነዚ ኣብ ልዕሊ ህዝቢ ትግራይ ዝወርድ ዘሎ ወፅዓ ንኹንን ኣለና። ስለዚ ካልእ ሕብረተሰብ እውን ድሕሪ ሕጂ ንሕና ከም ደቂ ኣከለ ጉዛይ ኮይና ኢና ንሕና ወፅዓና ረብሓና ወላ ኣብ ኤርትራ እውን ረብሓታትና ከመይ ክንከይድ ከም ዘለና ክንሪኦ ንደሊ። ስለዚ ካልእ ንኣብነት ኣነ ኣይሰማዕኩን ናይ ተስፋ ሂወት ዝበልካዮ ተስፋ ብርሃን ዝበልካዮ ንሱ ምስቲ ናቱ ንዕኡ ዝመስል ሕብረተሰብ ኮይኑ ወፅዓ እንድሕር ደኣ ክቃወም ኮይኑ እንድሕር ክድግፍ ኮይኑ ንዕኡ ምልከት። ብዛዕባ ካልእ ሰብ ንሕና ክንዛረብ የብልና። እንድሕር ንሕና ከም ደቂ ኣከለ ጉዛይ ኮይና ከም ራስ ተሰማ ኮይና ከም ኣያታትናን ኣቦታትናን ኮይና ኣብ ታሪክ ክንመስል እዩ። ቃልሲ ናይ ትግራይ ብኤርትራውያን ኮይና ኢና ንጥምቶ፣ ብኣከለ ጉዛይ ኮይና ኢና ንጥምቶ፣ ብኸመይ ኢና ንጥምቶ ዘለና? ንሕና ከም ደቂ ኣከለ ጉዛይ ኮይና ኢና ክንጥምቶ ዘለና። ኣነ ከመይ መስለካ? እዛ ኤርትራ እና ንዛረበላ ዘለና ኩላህና ናይ ሓባር እያ። ንሃና ናይ ኣከለ ጉዛይ ኤርትራ ኣይኮነትን። ናይ ኣከለ ጉዛይ፣ ናይ ሰራየ፣ ናይ ሰንሒት፣ ናይ ባርካ፣ ናይ ኩሉና እያ። ኩሉና ንውክሎ ትካል የብልና። ተረዲኻኒ? ክሳብ ኩሉና ንውክሎ ሓደ ትካል ክሳብ ዘይሃለወና ኤርትራ ኢልና ብስምና ከምዛ ዓንተቦ ሓደ ዝዛረብ ዝነበረ እውን እዞም ኣከለ ጉዛይ ሲ ከምዚ የኽፉና ኣለዉ ኤርትራ እናበሉ። ኦኬ፣ እታ ኤርትራ ናይ ኩላህና ናይ ሓባር እያ። ድሕሪ ሕጂ ኤርትራ እውን ኣብ ኤርትራ ክህልወና ዝኽእል ኮይኑ ውክልና ብዘለዎ መገዲ ጥራሕ እዩ። ምክንያቱ ህግደፍ ናይ ኩላህና ውክልና ዘለዎ ሓይሊ ኣይኮነን። ተረዲኻኒ? ስለዚ ኣብ ኤርትራ ኩላህና ሕብረተሰብ ብእንውክሎ ውክልና ክሳብ ዘይቆመ ኤርትራውያን ኢና ኢልካ ምዝራብ እውን ቁም ነገር ዘለዎ ኣይኮነን። ስለዚ ነፍሲ ወከፍ ሕብረተሰብ ንሕብረተሰቡ ወኪሉ ድዩ ንሕብረተሰቡ ጎስጒሱ ድዩ እንተ ናብ ሕማቕ እንተ ናብ ፅቡቕ ክጉስጉስ ክሳተፍ ክኽእል ኣለዎ። ስለዚ ብዛዕባ ከም ዝበልኩኻ ንደገ ስለምንታይ ኢለካ እንድሕር ወላ እውን ጌጋታት እንተሎ ኮይኑ ኣባይ ይኹን ኣባኻ ወይ ኣብ ደገ ይኹን ኣብ ካልእ ንዓና እዩ ዝምልከተና። ምክንያቱ ኣብ ፖለቲካ ኤርትራ ይኹን ኣብ ፖለቲካ ጎረቤት ይኹን ንሕና ባዕላትና ኢና ንውስን። ካልእ ዝኾነ ይኹን ሓይሊ ንዓና ከም ደቂ ኣከለ ጉዛይ ካልእ ሓይሊ መፅዩ ወይ ወዲ ፈታዊ ተመሲሉ ክማእዝነና ኣይንደልን ኢና። ኦኬ፣ ሕጂ ንተጋሩ ሲ ንፁር መግለፂና ክንነግሮም ኣለና። ንሕና ኣከለ ጉዛይ ኢና ክንብሎም ዘለና ማለት እዩ። መቃልስቶም ኣከለ ጉዛይ ምዃንና በርከ ኣብ ኤርትራ ኪዳን የብልናን። ኪዳን ዝኣሰርና ቃል ኪዳን የብልናን። ንዓና በቲ ኤርትራውያን ይጥፍኡ ብሉ፣ በቲ ኤርትራውያን ከይዶም ብረት ገይሮም ሃርምዎም፣ በዚ ከዓ ንሕና ብስም ኤርትራውያን ኣብ ጎድንኹም ኣለና ንብሎም ሲ ተጋሩ ሕውስውስ ብሎም ኣሎ። ሕጂስ ንፁር መርገፂና ሲ ንሕና ደቂ ኣከለ ጉዛይ ኣብ ጎድንኹም ኣለኹም ኢና ኣለና ኢና ክንብል ማለት እዩ። ካብ ብሰልፊ ይኹን ክሳብ ምውፃእ ይኹን ክሳብ ባይታ ምውራድ ተኮይኑ እውን እዚ እውን ክንዳሎ እዩ ዘለና ማለት እዩ። ብልክዕ እንታይ ብለካ ኣለኹ፣ ንተጋሩ ስለ ዝኾኑ ጥራሕ ኣይኮነን። እዚ እንታይ መስለካ፣ ንሕና እቲ ኣጋጢሙ ዘሎ ኩነታት እዚ ናይ ኣብዚ እዋን እዚ ኣብ ትግራይ ዘሎ ኩነታት ስለ ዝመፀ ጥራሕ ኣይኮንና ንሕና ከምኡ ዓይነት ኣቃውማ ክህልወና ዘለዎ። ምክንያቱ ንሕና ሲ ትፈልጥ ኢኻ ናይ በዓል ንጉሰ ሕብረተሰብ ኣከለ ጉዛይ ወላ ንሕዋቱ ኣብ ውሽጡ እውን እንድሕር ዓማፂ እዩ ንዓመት ዘይቅበል ሕብረተሰብ እዩ፣ ንዓመት ዘየሳሲ ሕብረተሰብ እዩ። ኣነ ብኸመይ እየ ዝፈልጦ ንሱ ዘለኒ ታሪክ። ስለዚ እንድሕር ኣሕዋትና እውን እንድሕር ኣብ ከምኡ ዓይነት ሕማቕ ነገር ኣልዮም ክንግስፆምን ክንገንሖምን ናና ሓላፍነትን ተራን እዩ። ብዛዕባ ኣብ ትግራይ ንዘሎ ግን ንሕና ዘለና ኣቃውማ ክንገልፅ ፀኒሕና ኢና። ሕጂ ይኮነን ካብ ቀደም ግን እንታይ ብሽም ኤርትራ እዩ ክኸይድ ፀኒሑ፣ ብሽም ኤርትራውያን። ስለዚ እቲ ኤርትራውያን ዝበሃል ቋንቋ ንዓና እውን እንታይ ትውክሉና ኮንኩም ዝዓይነቱ መፅእ ኣሎ። ኣይትውክሉና ንኩም ወ ኣይንውክልና ብልክዕ ንኤርትራ ብምሉእ ኣይንውክል ኢና። ንሕና ንውክሎ ኣከለ ጉዛይ ኢና። ነከለ ጉዛይ እውን ነቲ ሓሳብን ርእይቶን ዝጠርነፈ እዩ። ምክንያቱ ኣብ ሓሳብ ይኹን ኣብ ርእይቶ ዝተፈላለየ ሓሳብን ርእይቶን ክመፅእ ይሓ ተረዲኻኒ? ያ ያ፣ ሒዘካ ኣለኹ፣ ቀፅል። ስለዚ ንዓና ግን ዝሓቅፈና ኣከለ ጉዛይ ኣሎ። ስለዚ ኣብ ውሽጢ ኣከለ ጉዛይ ብዛዕባ ኤርትራ ኣቦና ራስ ተሰማ ወዲ ኣከለ ጉዛይ ኮይኖም እዮም ብዛዕባ ኤርትራ ሞጊቶም። የለን ኣብ ዝኾነ ይኹን ታሪክ ምናልባት ትፈልጥ ኢኻ ናይ ኣቦና ራስ ተሰማ ሲ ወዲ ማዕረባ ቤተክርስትያን ናይ ማዕረባሲ እቲ ቀፅሪ ናይ ቤተክርስትያን ናይ ኤርትራ ካርታ እዩ ዘለዋ። ምናልባት ገለ ትፈልጦ ከስኻ ንዓኻ ምንጋር ዘድልየኒ መስለኒ። ኣብ ኣኮለ ጉዛይ ኮይኖም እዮም ብዛዕባ ኤርትራ መጒቶም። ኣብ ኣኮለ ጉዛይ ኮይኖም እዮም ብዛዕባ ምስ ትግራይ ዘለዎም ርእይቶን ሓሳብን ኣቐሚጦም። ስለዚ ሰብ ዝበለ ይበል፣ ብታሪክ ይኹን ዝኾነ ይኹን እቲ ዝኸይድ ዘሎ ነቲ ወዲ ኣኮለ ጉዛይ ክሸማቀቕ፣ ርእሲ ምትሓት ክስምዖ ዝኸይድ እዩ። ልዕሊ ኣነ ብዛዕባ ካልእ ሕብረተሰብ ኣነ ፅቡቅ ይኹን ሕማቅ ክገልፅ ኣይደልን እየ። ንዓይ ዘኩርዕን ክሳደይ ሓፍ ዘብልን ታሪክ እዩ ዘለና። ኣነ ከም ወዲ ኣኮለ ጉዛይ ኣብ ጉዳይ ኤርትራ ንበል ኣብ ካልእ ይኹን ኣብ ዝኾነ ይኹን ዘይፍትሓዊ መገዲ ዘይሳተፍ ሕብረተሰብ እዩ። ስለዚ በዚ ጉዳይ እዚ ኣነ ሓሳበይ ርእይቶ ወስድ ደልየ ብዛዕባ ብኸመይ ኢና ክንከይድ እንታይ ኢና ክንገብር ግን ውዳበ እዩ ዝምልሱ። ውዑቃኒ ውዳበና ከዓኒ ኣብ ሜድያ ንዛረበሉ ጉዳይ ኣይኮነን። ምክንያቱ ክትመሃር ንኽእል ኣለና። እንታይ ክንገብር ኢና፣ ብኸመይ ክስራሕ ዘለዎ፣ ከመይ ጌርና ኢና ክንጋናንሕ ዘለና ትፈልጥ ኢኻ። ንኣብነት ንስኻ ኣብ ናይ ብሩህ መጻኢ ዘለካ ርእይቶን ሓሳብን ኣነ ዘለኒ መርገፅን ሓሳብን ኣብ ናይ ብሩህ መጻኢ ትፈልጥ ኢኻ። ያ። ብዘየገድስ ግን ሓደ ወዲ ኣኮለ ጉዛይ ብሓርነትን ብናፅነትን ሓሳባቱን ርእይቱን ከቐምጠሉ ዝኽእል ደንበ ክህልዎ ኣለዎ። እዚ ደንበ ከዓኒ ደንበ ኣኮለ ጉዛይ እዩ። ኣብዚ ደንበ ኣኮለ ጉዛይ ከዓ ወዲ ካልእ ከባቢ መፅዩ እቶን ውፃእን በዝን ኪድን ክበሃል የብሉን። ሓርነትን ናፅነትን ናይ ነፍሲ ወከፍ ወዲ ኣኮለ ጉዛይ ከዓ ዝተሓለወ ኮይኑ፣ ስለዚ እቲ ናይ ደገ ሓሳብ ኣነ ዝያዳ ከድምቕ ደልየ። ደገ ዝተዛረቦ ኣብ ቦትኡ እዩ ዘሎ፣ ኣብ መስመሩ እዩ ዘሎ፣ ኣብ ላዕቲ እዩ ዘሎ። ምንም ዝሸማቐቕ በዚ ጉዳይ እዚ የለን። እቲ ታሪክ ዝበልኩኻ ከዓ ትማሊ ኣቦታትና ኣያታትና ኤርትራ ንኤርትራ ኢሎም ብሓድነት እዮም ሓፊሎም። እቶም ብዛዕባ አንድነት ዝበሉ ከዓ ርኢናዮም ኣለና። ትማሊ ኣብ ሰላማዊ ሰልፊ መግዛእቲ ኣምሓራ ወይ ድማ ናይ ሽዋ መግዛእትን ሽመትን ዝናፍቁ እዮም። ነዚ ከዓ ንታሪክና ንፈትሽ፣ ካብኡ ሓሊፉ ተሪፈ ብዙሕ ኣይዛረብን እየ። ብዛዕባ ካልእ ግን እንተደልዩ ይደግፍ፣ እንተደልዩ ይፃባእ። ንሕና ከም ሕብረተሰብ ጥራሕ መርገፂናን ኣካይዳናን ክነቕንዖን የቐንየልና፣ የቐንየልና ወዲ ዕሩብ ሓወይ። ብጣዕሚ ንፅርቲ፣ ንፅርቲ። Thank you, William. እሺ፣ welcome። እሺ። ስማዕ ኣሎ ዶ? ስማዕ ኣለኻ። ንስኻ ዲኻ ክትዕገርግር ዝወዓልካ። ሓንሳብ በቲ ትኣቱ፣ ሓንሳብ በቲ ትኣቱ። ኣቢኻና እንዲኻ እሞ እንታይ ዳ ክንገብረካ? በቃ ደውለለይ እናበልካ ነጊረካ እኮ እየ። ክንደይ ፌስቡክ እዩ ዘለካ ወደይ? ክልተ ኣለዋ፣ በታ ሓንቲ ብሎክ ጌርካኒ። ብኣጋጣሚ ዕድል ሂበካ ነይረ። ኣነ ላይቭ ኣትየ ከለኹ ዕድል ሂበካ ነይረ። ተረዲእካ? ናይ ትጋገ ናባኻ ደዊለ ይፈልጥ እየ። ኦኬ፣ ኦኬ። ብዝኾነ ክነግረካ ሓሳብ እየ ክብል ደልየ። ኩሉ ክዛረብዎ ዝፀናሕኩም ጌጋ ሓሳብ ስለ ዝኾነ ኣነ ኣብ ትዛረቦ ነበርኩም ወላ ሓንቲ ቅንዕንቲ ይረኸብኩን ኣነ። ንዓኻ ድዩ ንዓና? ወስኻትኩም ትዛረቡ፣ እስኻ ብዛዕባ ኮንካ ትዛረብ ነርካ፣ ተቋርጾ ነርካ፣ ግን እቶም ዝዛረቡ ነበሩ ካብ ዓወት ኣትሒዝካ፣ ካብ ጃብር ኣትሒዝካ፣ ካብቲ ወዲ ሓማሴን ኢሉ ዝዛረብ ነበረ ጌጋ ሓበሬታ። ናትካ ተዛረብ፣ ንዓና ሰብ ግደፍ። ኦኬ፣ ክዛረብ ተኮይነ ናተይ መጀመርታ ሰላማት ንዓኻትኩም። ኣነ ዝዛረቦ ሕጂ ንሕብረተሰብ ኣኮሎግዛይ ትንክፍ ወይ ንሓማሴን ትንክፍ፣ ንእስላም ትንክፍ፣ ንክርስትያን ትንክፍ ኣይኮነን። ኩላትኩም እቶም ቁኑዓት ቅንዕናትኩም ኣብ ቦትኡ እዩ ዘሎ። ሓንቲ ነገር ክንፈልጣ ዘላትና ግን ድገ፣ ኣነ ድገ ንስበ ንፋለጥ፣ ንሕና ሲ ድገ ካብ ፓልቶክ ኣትሒዝና ኢና ድገ ንፋለጥ። ንፋለጥ ኢና፣ ካብ ፓልቶክ ኣትሒዝና ኢና ንፋለጥ ማለት ኢና። ኣብ ስዊዘርላንድ እዩ ደሎ ማለት እዩ። ንፋለጥ ኢና። ንፋለጥ ኢና። ወላ ኣድማ ክወፅእ ከሎ ደቂ ኣንስትዮ ዓበይቲ ድቕጥቅጥ ነበረ እዩ። ደቂ 80 ዓመት ከምታት ገለ ፖሊስ ሒዞሞ ነይሮም። ደቂ 80፣ ደቂ 90 ዓመት ክነግረካ ኣሎ። ኣብቲ ኣድማ ክወፅእ ከሎ ቅድሚ ሕጂ ኣድማ ክነግረካ ኣሎ። ስማዓኒ፣ ስማዓኒ፣ ስማዓኒ እንዶ። ሰማዕኒ ዲኻ ወላ ናይ በዓል ዓወት ኢኻ ትሰምዕ ዘለካ? ብዛዕባ ናይ ሰልፊ ሓይተካ፣ ብዛዕባ ናይ ፕሪቫት ህይወት ዘይሓተትኩኻ እንዳ መፂኻ ጓሓፍካ ይትጥፋእ። ዋ፣ ፕራይቬት፣ ኖ፣ ኖ፣ ኣይኮነን። እቲ ዝገብረና ኣብ ተቃውሞ ዝገብሮ ነገር እየ ዝዛረበካ ዘለኹ ኣነ። ኣነ ከውዒ ኣቲ ነይረ ፓልቶክ ክነግረካ ኣሎ። ክነግረካ ኣሎ። ስማዕኒ እንዶ። ናይ ፕራይቬት ናቲ ኣይኮነን። ኦኬ፣ ኦኬ፣ ስማዕ፣ ኦኬ፣ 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 ግደፎ ዳ። ኦኬ፣ ገዲፈ ኣለኹ። ድገ ተዛረቦ ክነግረካ።